ስለዚ እቲ ተሓሕዛ ብሕሶት ህዝቢ ክተሓዝ ከም ዘለዎ ስለ ዝፈልጡ ብኸምኡ እዩ ክኸይድ ፀኒሑ። እቲ ህዝቢ እኮ ብሕሶት እዩ ተታሒዙ ፀኒሑ እኮ፣ ብዘይረብሑ መብፅዓታትን ብዘይረብሑ ምትላላትን ሽጣራታትን እዩ ተታሒዙ ፀኒሑ። ንዑ ዘራጉር ተተረኺቡ ደኣ መርሓባ ብልዎ እምበር ዋላ እውን ድሕረ ባይትኡ እኮ ኣይትሪኦም እንዲኻ ዘለኻ። ብዓዲ ዓድኻን ብቤተሰብን እንድሕር ደኣ ሃገር ትምራሕ ኮይና እኮ ተወዲኡ እኮ እዩ። ከምኡ እኮ እዮም ዝብሉ ዘለዉ። ስለምንታይ ሓውኻ እንድዩ ይብሉኒ ኣለዉ። ሓውኻ እንድዩ ሰብ እንዳጥፍኡ ይብሉኻ እቶም ገለገለ ናይ ህግደፍ። ሰብ እንዳጥፍአ ከሎስ ሓወይ እንዳበልኩ ክገድፎ ኣለኒ። እሞ ሃገር ብኸምዚ ዘይትቐውም? ስለዚ ናብ ቦትኡ እዩ ከይዱ። ከምኡ ምዃኑ ሲ ባዕሎም እቶም ኣካየድቲ እውን ለኽባጣት ስለ ዝኾኑ ብዙሕ ዘገርም ነገር ኣይኮነን ናቶም እየ ክብለካ ዝደሊ። ካልእ ሕቶ እንተለኩም? ኦኬ፣ ጥዕና ተለዋ ማይክ ናተይ ክንቅፅል ኢና። ሪያሊስቲክ ኣሎ ኣብ ሪጋ፣ 1500 ኤሮ ኣለኻ ምሳና፣ 500 ሓፍ ኣቢልካ ክበካ ክእል እየ። 1500 ኤሮ። ብትቀፅል ሪያሊስቲክ ኢኻ ዘለኻ፣ 1500 ኤሮ ኢድካ ሓፍ ኣብል። ያ፣ እስማዕ ኣለኹ ዶ? እስማዕ ተለ። ቴንክ ዩ ሓው ጋሻና ሞኒ። ብጣዕሚ ኤንወይ ታሪኻዊ ዝኾነ ነገር ንስኻ ካብቶም ቀዳማይ ወፂኻ ዓገብ ዝበልካ እንዲኻ ነቶም ብቐረባ ዘለዉ። ቴንክ ዩ ሓብቲ። እንታይ እያ ናተይ ክሊርሊ፣ ኣነ ብጣዕሚ ብጣዕሚ ከምዚ ናትካ ንክገብሩ ከ ንካልኦት እንታይ ተተባብዖም? ምክንያቱ እዞም ኣብ ደገ ዘለዉ እንዲዮም ነዚ ህዝቢ እዚ ካልኣይ ፀላኢ ኮይኖሞ ዘለዉ ነንዝፈልጥዎ ሰባት ከምዚኦም ንስርዓት ዝደዳኽሩሉ ዘለዉ ንክገብሩ ከስካ እንታይ ምክሪ ትህቦም እያ እታ ናተይ ሕቶ ሞኒ። ቴንክ ዩ ኣጌን። ኦኬ፣ ራይት፣ ፅቡቅ ይቀኒለይ። መቸም እዚ ሕጂ ዘለናዮ እዋን ንኩልና ብሩህ እዩ። ዋላ እቶም ደገፍቲ ዝበሃሉ ቶታል ናበየናይ ኣሎ፣ እንታይ እዩ ዝገብር ዘሎ ብብዝሒ እንዳተረድኦም እዩ ዝኸይድ ዘሎ። ኣነ ከም ሓቂ ሓይሽ ክሪኦም ከለኹ ኩሉ ሰብ ብቲ ፍቅሪ ናይቲ ሃገር ሓሪሩ እየ ዝብል። ብፍላይ እቶም ነቶም ኣዝዮም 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 ብጥቕምን ብረብሓን ተገዚኦም ዝኸዱ ውሑዳት ገዲፍና ብዙሕ ሰብ ኣሎ እዩ እቲ መንግስቲ ትኽክል ኮይኑ ዘሎ ዝስምዖ። ምክንያቱ ኩሉ ሰብ ማዕረ ኣይኮነን ኣተሓሳስብኡ። ብፍላይ ድማ ከምዚ ዓይነት ውድብ ብበረኻ ሓፂነ መፂን ሒዙ ዝመፀ ውድብ፣ የሕዋትካን ኣቦታትካን ዝተሰሉ ውድብ፣ ዝተሰውእሉ ውድብ መፂኡ ክንዲዚ ዓይነት ጌጋታት ትፍፅም ኣሎ ክትብሎ ከለኻ ደይወሓጠሉ። ምክንያቱ ናይ ኣተሓሳስባ ደረጃና ዝተፈላለየ ስለ ዝኾነ ቀሊል ሰብ ኣይኮነን። ግን እቲ ግዜ ምስ ነወሐ ግን ዋ እንታይ ኮይኖም ዳ ክሳዕ ሎሚ ዘይተረድኦም ትብል። እቲ ግዜ ክነውሕ ከሎ፣ ተደጋጋሚ ገበናት ክፍፀም ከሎ፣ ተደጋጋሚ ዓመፅ ክፍፀም ከሎስ ዋ እሞ ከምኡ ነገራት ክፍፀም ከሎ ሽዑ ኮይኖም ዳ ዘይተረድኦም ከዓ ክትብል ትጅምር። ግን ኢድና ክንህብ የብልና። ንሕና ወይ ከዓ ኣይኮና ንትኩስ ዘለና፣ ኣብዚ ከነእምን ኢና ንሰርሕ ዘለና። ናይ ቃላት እዩ ስራሕ ዘሎ ማለት እዩ። ሕጂ እቲ ንሕና ንዛረቦ ንውዕል ሰብ ንምእማን፣ እቲ ተጋግዩ ዘሎ፣ እቲ ዘይተረድኦ ሰብ ተረዲእዎ ከመይ ይመፅእ ናባና፣ እዚ እቲ ሓሳብ ናህና፣ እዚ እቲ ስራሕ ናህና ዘሎ። ምክንያቱ ኣብ መሬት ወሪድና ኣይኮና ንታኮስ ዘለና። እዚ እንድሕር ኮይኑ ከዓ እታ ዝዓበየት ሚሳኤል ናህና ክትከውን ዘለዋ እንታይ እያ? ጥርናፈና እያ። ኣብ ሓደ ክንመፅእ ክንክእል ኣለና። ስለዚ ካይተሓለልና ክንፅዕር ክንክእል ኣለና። ኣብ ሓደ ክንመፅእ፣ ኣብ ሓደ ክእከብ እቲ ህዝቢ። ብዙሕ ሰብ እናተረድኦ እዩ ዝኸይድ ዘሎ በዚ ሕጂ ዝፍጠር ዘሎ ሃዋህው። ብዙሕ ሰብ ነቲ ስርዓት እንዳራሕርሖ ናብቲ የሕዋቱ ደለይቲ ፍትሒ ዝፅንበሩ። ስለዚ ተስፋ ከይቆረፅና ነዚ ነገር እዚ ክንሰርሐሉ ይግባኣና፣ ክንረዳዳእ ክነረድኦም ይግባኣና። ዓቕሊ እንታሽሙ ጌርና ማለት እዩ፣ ፃርፃር ከይበልና። ነቶም ከምዚ ዓይነት ዝፈልጡ፣ ከምዚ ህዝብን ሃገርን ዝበደሉ፣ ብክልተ ካራ ዝበልዑ፣ ነዚኣቶም ታሽሙ ንምግባር ድማኒ ንምሕላው እንታይ ኢና ክንገብር ዘለና? ሃገር ልዕሊ ኩሉ ነገር እያ። ልዕሊ ሃገር ዝስራዕ ወላ ሓንቲ ነገር የለን። የሕዋትና ንሜዳ ክወፁ ከለዉ፣ ስድራና ንሜዳ ክወፁ ከለዉ፣ ማንም ኤርትራዊ ንሜዳ ክወፁ ከሎ ነታ ድሕሪኡ ገዲፍዋ ዝኸይድ ዘሎ ስድራ ሓንቲ ከይሓሰበላ እዩ ዝኸይድ ዘሎ። ምክንያቱ ሃገር ልዕሊ ማንም ነገር ስለ ትስራዕ። ስለዚ እንድሕር ደኣ ሃገር ልዕሊ ኩሉ ነገር ሰሪዕና፣ እዚ ብሰበይ ሰብካ፣ ሓወይ ሓውኻ ኣብ ልዕሊ ዜጋታት ዝፍፀም፣ ኣብ ልዕሊ ሃገር ዝፍፀም ዓገብ ክንብል እንድሕር ደኣ ክኢልና፣ እታ ናይ ሓባር እንደልያ ፍትሕን እቲ ሓቀኛ መንግስትን ከነምፅእ ስለ ንኽእል፣ ፕሊስ ንከምዚኦም ዓይነት ሰባት ዕድል ኣይትሃብዎም። ከምዚ ምግባር ድማ ኣብ ሰማይ ይኹን ኣብ ምድሪ እውን ክብረት እዩ ዘውህበካ። ቅንዕና ምዝራብ፣ ሓቂ ምዝራብ ንህዝብኻ ትኽሕስ ኣለኻ፣ ንሃገርካ ተውሕስ ስለ ዘለኻ። ስለዚ ንከምዚ ዓይነት ነገር ኩልና ሓቢርና ክንሰርሐሉ ይግባእ እየ ክብል ዝደሊ። ካብኡ ንላዕሊ ክብሎ ዝኽእል ነገር የለን። ኦኬ፣ ስማዕ ክቡራት ኣሕዋት፣ ዑና ኣይትውረዱ ኣይደይቡ። እቲ ቀይሕ ሒዝኩሞ ስለ ዘለኹም ኩሉ ሰብ እዩ ቀይሕ ዘሎ። እንድሕር ሪጋ ትወርዱ ዲቡ ትወርዱ ዲቡ ኮንኩም ሽግር ክመጽእ እዩ ማለት እዩ። ዑና፣ ኣቦና ዑና፣ ቀይሕ ሕጂ የብልካን፣ ሕቶ ናባኻ። ዑና፣ 70 ዓመተ ምህረት፣ ስማዕ ኣለኹ፣ ኣነ ስማዕ ኣለኹ ያ ጀማዓ፣ ስለ ትርብሸኩም ፈሪሕ ሓደ ሓደ ግዜ ስኩፍ እየ፣ ሓደ ሓደ ግዜ፣ ሓደ ሓደ ግዜ ስኩፍ እየ። ኦኬ፣ ዑና፣ ኣቦና ዑና፣ ንእግሪ መገደይ ሕጂ እውን ከም መዘኻኸሪ፣ ወዲ ጣባ ምሳና እውን ስለ ዘለኻ ሓበሬታ መጺኡኒ ኣሎ። ምስ ሙሉእ ኣኽብሮት ኣብዚ ገዛ እዚ ከም ኩሎም ኣጋይሽና ንስኻ እውን ግብረ መልሲ ክትህብ ከም ጋሻ፣ ኣነ ከም ኣመሓዳሪ ክከላኸለልካ ሙሉእ ክስታይ ስለ ዘለኒ፣ you are welcome። ወዲ ጣባ ኣለኻ ተኾንካ ኢድካ ሓፍ ኣቢልካ ዋላ ኣብ ፕራይቨት ሓብረኒ፣ ንስኻ ዘለካ ሕቶን ምክልኻል ነብስኻን ሕልው እዩ። ኣብዚ ገዛ ሕልው እዩ። ጸርፊ ኣብ ልዕሌኻ ዝቐርብ እውን ንሕና ክንከላኸለልካ ሙሉእ ሓላፍነት ሒዝና ኣለና። ብኽብረት ኢና ኣጋይሽና ተቐቢልና፣ ብኽብረት ከኣ ንፋኑ። ኣብ ገዛና ጋሻ ክቡር እዩ። ብዘየገድስ ኣረኣእዩን ሓሳቡን ክቡር እዩ። ታንክ ዩ። ቀጽሉ፣ ዑና መጺኻ ኣለኻ፣ ቀጽል። ኦኬ፣ ሰላም ሰላም ገዛና ኩላትኩም ብሓባር። ክቡር ጋሻና እንኳዕ ደሓን መጻእካ፣ ክቡር ወድና። ኣነ እኮ ኣብ ክንዲ ብሕቶ፣ መጀመርያ ነዚ ወዲ ጣባ እቲ ዕድሚኡ ወዲ 60 ዓመት ምዃኑ ታሽሙ ሰበልኩ ብጣዕሚ ብዙሕ ተሰሚዕኒ። ሕጂ ክብረት እዩ ንኡ ብናቱ ቤተሰብ ብሓዉ ከም ዝኣምሰለ ክመጾ። ስለዚ ነዚ ክቢሩ፣ በቲ ገዛ እውን ተደጋጊሙ ይጽዋዕ ኣሎ። መጺኡ ይቕሬታ ሓቲቱ ምስ ህዝቡ ንኽቃለስ ንኡ ጥራይ እየ ዝላቦ። ካልእ ነዚ ገዛ ነቶም ዳያኑ ሓበሬታ ኣሎኒ። ናይ ሎሚ 10 መዓልቲ ኣነ ነዊሕ ግዜ ክዛረብ እየ ዝሰምዖ። ግን ካብቲ ዘገርም ንስኹም ብዛዕባ ናይ ዝሓለፈ ንዛረብ ኣሎና። ሕጂ ቅድሚ 10 መዓልቲ ሓደ ሓደገኛ ዝኾነ ነዞም መሳኪን መንእሰይ ኣብ ደገ ዝዓበዩ ደቅና እዞም እሱራት G15 ዋላ ቅድሚኦም ዝነበሩ፣ ቅድሚኡ ዝነበረ መድረኽ ኢሳያስ ካብ 45 ደቂቕ ንላዕሊ ዝተዛረቦ ቅድሚ 10 መዓልቲ ኣብቲ ገዝኦም ኣትየ ኣውሪዶም ንኡ የስምዕዎም ነይሮም። 45 ደቂቕ ሰሚዐ እቲ ዘረባ። ንሱ ኸኣ እንታይ እዩ ነይሩ? ቀጥታ ክዝንግዑ ይብልኩምን እዞም ኣብዚ ቃልሲ ሽመት ሒዞም ዘለዉ ኩሎም ኣብ ውሽጦም ዝተደጎለ ሓሳብ ኣለዎም፣ ክትጠንቀቑሎም ኣለኩም ዝብል ኣስተምህሮ ናይ ነዊሕ ኢሳያስ ቅድሚ ክንደይ ዓመት ዘውረዱ ቅድሚ 10 መዓልቲ ኣውሪዶም የስምዕዎም ነይሮም። ዳኛ ናቶም እቲ ግንባር ዝበሃል ነይሩ። ኣቱም ኣሕዋት፣ ኣቱም ደቅና፣ ኣነስ ዓብየ ኣቦኹም እየ፣ ወዲ 65 ዓመት እየ። እዚ ነዚ መንእሰይ ተሕልፍዎ ዘለኹም፣ እዚ ጉዳይ እዚ ሓደገኛ እዩ። ስለምንታይ ከም ትብሉ? ኣቦና ዑና፣ ስማዕ ኣለኹ ዶ? ኣቦና ዑና፣ ጋሻ ስለ ዘለና እዛ ትብላ ዘለኻ ኦኬ፣ ኣብኣ እያ፣ ክሓጽራ እየ፣ ክሓጽራ እየ። ሕጂ ብሓጺሩ ንሱ ተጸዊዑ መጺኡ፣ ንኡ እየ ክሕብር ደልየ። ተጸዊዑ መጺኡ፣ ኣስማዓዮ እስከ፣ እዚ ንመንእሰያት ዘደናግር ተባሂሉ ኣብ ርእሰይ ዝበሎ፣ ኣነ ሕጂ ኣብዚ ክዛረቦ ይደልን እየ፣ ግን እቲ ዓቢ ዕድል ተወሂብዎ ኣሎ። እቕሬታ ንህዝቡ ክሓትት ኣለዎ። ሕጂ እውን እንተኾነ ነዚ ቃልሲ፣ ነዚ መንእሰያት የበላሹ ከም ዘሎ ክሕብር ደልየ። ወይ የቐንየለይ። እቕሬታ ደንዋሕክዋ። ታንክ ዩ ኣቦና ዑና። ካልእ ግዜ እውን ከም መደብ ክንሕዞ ንኽእል ኢና። ነቲ ኢሳያስ ቅድሚ ዓሰርተ ክንደይ ዓመታት ዝበሎ ቅዳሕ ዘስምዕዎ ዘለዉ ቅድሚ 10 መዓልቲ ዲኻ ኢሉ። ንሱ እቲ ቅዳሕ እንድሕር ፈቲሽኩም ረኺብኩም ኣምጺኹምልና ኣብዚ ገዛ፣ ንሕና እውን ኣስሚዕና ሰሚዕና ግብረ መልሲ ክንህብ ንኽእል ኢና ነቲ ኢሳያስ ዝበሎን ዝኸዶን ዘሎ ኣካይዳ። ታንክ ዩ። እዚኣ ኣብ ዝቐልጠፈ እዋን ንኣመሓደርቲ ገዛ ነታ ዝነበረት ናይ ኢሳያስ ፍልስፍና ክንብሎ ኢና ይምፃእ ህዝብና ብዝያዳ እውን ንሶም ድሕሪ ጀሚሮሞ ንሕና ብዝያዳ ናይ ኢሳያስ ክስታይ ክንቅፅሎ ኢና። ኣብዚ ናይ ሎም መደብና ክንቅፅል መታን ኣድጊ ኣለኻ ዲኻ? ኣድጊ ኣለኻ? ኤሪትሪያን ሕማር ዶ ክብለካ ኣለኻ ዶ? ኣድጊ ተለኻ ማይክ ንዓ። ሕራይ የቐንየለይ። ስማዕ ኣለኹ ዶ? ስማዕ ኣለኹ ዶ? ያ እታ ናተይ ከም ርእይቶን ከም ሕቶን እያ። ነዚ ክቡር ጋሻና እንታይ እያ ሲ እዚ ወዲ ጣባስ ኣብ እቲ ዝገበሮን ኣብቲ ናይ ስድራ ቤትካን ኣብ ካልእን ኩሉ ዝገበሮ ጥራሕ ደይኮነሲ ከምዚ ንሪኦ ዘለና ከምዛ ዝበልካና ልክዕ ናጽነት ምስ ኮነት ናብ ደሴ ይኸይዱ። ካብ ደሴ ከዓ ልክዕ ክምለሱ ከለዉ ማለት ኩሉ ብናይ መለስ ዜናዊ ክምለስ ከሎ ህዝቢ ከዓ መታን ከይምለስ ምክንያቱ ተስግኦ ነገር ከም ዘላ እያ ንድግምት። ምክንያቱ ሲ ሽዓ ከዓ ምስቶም ከም ዘይምለስ ገይሩ ከዓ ኣብኣ ተሪፉ። ብድሕሪኣ ከዓ መሊሱ ከዓ ናብ ደገ ወፂኡ። ስጋብ ሕጂ ከዓ ናብ ኤሪትራ ይኣተዋል። ስለዚ ሲ ብድሕሪት ከቢድ ነገር ኣሎ። ንሻዕብያ ንሱ ባዕሉ ብህግደፍ ይፈርሖም እዩ። ዓብዪ ነገር ዝደልይዎ ነገር ኣሎ። ከምቲ ቀዲምካ ዝበልካና ክጥቀሙሉ ደልዮም ይጥቀሙሉ ኣለዉ። ግን ገለ ትፈልጥዎ ሰባት እንተ ደኣ ኣለኹም ዝገበሮ ነገር ዓብዪ ካብ ህግደፍ ድሃደሞ ነገር ኣሎ። እዚ ሰብ እዚ ንስኻ ከ ትፈልጦ ነገር ኣሎ ዶ ኸውን? እዚኣ እያ ሕቶይ። የቐንየለይ። ኦኬ፣ ታንክ ዩ። ያ ከምቲ ተደጋጋሚ ክገልፆ ዝፀናሕኩ እቲ ገይርዎ ዝበሃል ካብቲ ኣነ ዝፈልጦ እቲ ዝገለፅክዎ እዩ። እቲ ብግዜ ደርጊ ገይርዎ ዝበሃል ማለት እዩ። እቲ ኣብ ግዜ ህግደፍ መጀመርያ ግን ከም ዝበልኩኻ ካልእ ክገብሮም ዝኽእል ነገር ሕማቕ ኣይነበሮን። ንዓይ ከም ዝርዳእኒ ካብቲ ሃገራዊ ኣገልግሎት ንምምላጥ ኢሉ እዩ ናብኡ ገፁ ከይዱ። እቲ ከም ሕማቕ ነገር ክቁፀረሉ ዝኽእል ዝያዳ ድሕሪ ናይቲ ደርጊ ግን እቲ ኣብ እቲኦም ደምሓየ ምስ ኣተወ ኣብኡ ፀገማት ክህልዎ ክእል እዩ። ንሕና ዘይፈለጥናዮ ነገር ነብሱ ከተኣማምኖ ዘይክእል ነገር ምክንያቱ ኩሉ ሻዕ ክትሕሱ ከለኻ ንሱ ክሕሱ ከሎ ንሶም ግን ብስለያታቶም ገይሮም ዘፅንዕዎ ካልእ ነገር ክኸውን ይኽእል እዩ። ተገራጫዊ ነገር ክኸውን ይኽእል እኮ እዩ። ኣማኑኤል ኣብዚ ኣብ ፓልቶክ ዝብሎን ንሳቶም ብናቶም ስለያ ገይሮም ዘፅንዕዎን ክልተ ነገራት እዩ። ስለዚ ዝተፈላለዩ ክኾኑ ይኽእሉ እዮም። ይሕሱ ስለ ዘሎ ሰብ እዚ ካልእ ነገር ዘይተገብረ ነገር እውን ዋላ እሶም ባዕሎም ዝቀተልዎ እውን ካልእ ቀቲልዎ ኢሉ ሕሱ ክህሉ ይኽእል እኮ እዩ ሰብ እዚ። ስለዚ ተጋራጫዊ ነገር ይፈጥር ክህሉ ይኽእል እዩ። ነብሱ ክተኣማመነሉ ዘይክእል ነገር ይፈጥር ኣሎ ባዕሉ። ስለዚ ሓደ ካብቲ ጠንቅታት እቲ እሱ ዝብሎ ዘረባ ካብቲ ባዕሉ ዝዛረቦ ዘረባ ነብሰ ተኣማንነት ክፈጥረሉ ስለ ዘይክእል እዩ ክምለስ ዘይክእል ናብቲ ሃገር። ብዓብዩ ድማ እቲ ብግዜ ደርጊ እንድሕር ደኣ ኣብ ደምሓኤ ከም ሓደ ኣባል ኮንካ ከም ሓደ ናይ ጋዜጠኝነት ስራሕ ቦታ ተቐቢልካ ትሰርሐሎም ነርካ። ህግደፍ ነቲ ኣብቲ ላዕለዋይ ቦታ ዘሎ መንነቶም ከፅንዕ ናይ ግድን እዩ ዝግደድ። መን እዩ፣ መን እዩ ሓላፊኦም፣ ድሕረ ባይትኡ መን እዩ ገለ ኢሉ ብዙሕ ነገር ናይ ኣማኑኤል እውን ክሳዕ ከም ዝፈትሾም መን ምዃኑ ኣብ መዛግቦም ክህሉ ይኽእል ይኸውን እዩ። እቲ ናይ ደርጊ ግዜ ዝነበረ ህይወቱ እውን ተፀኒዑ ተዘኪሩስ መስረ ዝኸውን እዩ። ምክንያቱ ባዕሉ ኣብቲ ናይ ደምሓኤ ምስ ተሰለፈ እኮ ድሕረ ባይትኡ ክፅንዑ ክጅምሩ እዮም ባዕሎም ንሶም ብስለያታቶም ገይሮም ድሓር ፋይላቱ ክገናፅሉ ክጅምሩ እዮም። ኢታት ኣማን ዘይክእል ምክንያት ክኸውን ይኽእል እዩ ኢለ ዝጥርጥር ኣነ። እንተዘይኮይኑ እቲ ከም ዝበልኩ ካብቲ ናይ ደምሓኤ እዚ ገይሩ እዩ ኢለ ብዕሙቕ ዝበለ ነገር ዝፈልጦ የለን። ክሳዕ እታ ዝተሰለፈላ ጥራይ እየ ዝፈልጥ። ከምህርዎ ኢሉ ከም ዝኣተወን ዝኾነ ንፁር ፖለቲካዊ ዕላማ ከም ዘይነበሮ ብተፈጥሮኡ ብዕላማ ዘይኮነ ዝኸይድ ብረብሓን ጅቡኡ ብምምላእ ኢሉ ዝገብሮ ተንኮለኛ መንገዲ ዝኸይድ ሰብ ስለ ዝኾኑ ኢለ እየ ኣነ ሙሉእ ታሽሙ ዝህቦ ኣማኑኤል ማለት እዩ። ስለዚ ክሳዕ ኣነ ዝፈልጦ እዚ እዩ ዝመስል። ኦኬ፣ ኣሎ ስማዕ፣ ኣሕዋት ስማዕ፣ ደሓን ትርብሸኩም የላ። ኦኬ፣ ታንክ ናተይ ቁሩብ ድርግ ኢላ እንድያ። ኦኬ፣ ቤላ፣ ቤላ፣ ዘይተቐይራ ኣላ ማለት እዩ። ኣብኡ ከለኹ ንእግሪ መገደይ ብፌስቡክ ትከታተሉና ዘለኹም ላይፍ፣ ከምኡ እውን ብስኒትና.com ትከታተሉና ዘለኹም ላይፍ፣ ሕቶ ኣቐዲምኩም ስለ ናብቲ ዝመሓላለፍ ሳይዳት ዘየቕረብኩም፣ ሕጂ እውን ክትሓቱ ኣይትጸበዩ። ነዊሕ ጋሻና ኮፍ ኣቢልና ኣይከነሕድሮን ኢና። ሕቶ ዘለኩም ነቶም ካብ ፓልቶክ ዘይትሳተፉ ዘለኹም፣ ሕጂ ናብ ፓልቶክ ኣቲኹም ሕቶኹም ክተቕርቡ ተኽኢልኩም ጽቡቕ እዩ። ምኽንያቱ ሕቶ ክትሓትሉ ትኽእሉ ክስታይ ሲስተም ኣብቲኤን ሳይታት ትሰምዕሉ ዘለኹም የለን እሞ፣ ኣብ ፓልቶክ ሕድሪ ጀጋኑና ኦፊሻል ሩም ኢልኩም ኣብ ፓልቶክ ኣቲኹም ክትሓቱ ትኽእሉ ኢኹም። You are all welcome። ንእግሪ መገደይ ወዲ ጣባ ምሳና ተለኻ እውን እቲ መድረኽ ናትካ ስለ ዝኾነ ሎሚ ምሸት ክትሳተፈና ምስ ኩሉ ኣኽብሮት ከም ኣመሓደርቲ ገዛ ሕድሪ ጀጋኑና ኦፊሻል ሩም፣ you are welcome። ክንቅጽል ኢና፣ ክንቅጽል ኢና። ንዝኾነ ኣመሓደርቲ ኣብ ፕራይቨት ጽሒፍካ እስኻ በዚ ኒክኔም እዚ ኣቲኻ ከም ዘለኻ እንተሓቢርካዮም፣ ኣነ ነቲ መድረኽ ንዓኻ ክገድፈልካ እየ ማለት እዩ። ታንክ ዩ። ክንቅጽል ኣብ ሪጋ ዘለኹም፣ ክሳድ ኣለኻ? ሓደ ክልተ ሰለስተ፣ ክሳድ ሓደ ክልተ ሰለስተ ኣለኻ ትኾንካ ምልክት ሃበኒ እሞ ማይክ ሓዛ። ኦኬ፣ ይስማዕ ኣለኹ ዶ? ከመይ ኣምሲኹም? ኦኬ፣ ጽቡቕ። ኣነ እኳ ሕቶይ ዳርጋ ጭልፍልፍ ኣቢሎም ሓቲቶሞ እዮም፣ ግን ብንጹር በቃ ሓጺር ቁርጽ ኣቢለ ወዲ ጣባ እንታይ ክፉእሲ ኣክንዲ ዝስተር ይግተር ይብሉ። እዚ ሰብ እዚ ተሰቲሩ ነሩ፣ ግን እቲ ደም ደጥፍኦ ስለ ንሰማይ ጠሪዑ ተመሊሱ ዳግማይ እምበር ተሸፊኑሉ እዩ ነይሩ። ሕጂ ብዛ ምሽፋን እዩ ክመጽእ። ኣብቲ ናጽነት ንስለ ሓቂ ንንበር ክቡር ሓው፣ ናጽነት ምስ መጸት ኩሉ ሰብ እቶም ናይ ኢሰፓ ነበሩ። ክንደይ ኤርትራዊ ብኳለታ ደይኮነ ብክሳዱ ሓኒቖም ኣብ ገሃንም ደርበይዎ ተጠቂሞም መጹ ነይሮም እዮም። ስለዚ ንስኹም ከኣ እዚ ሰብ ትፈልጥዎ ነይርኩም እዮም። ስለምንታይ ስጋዕ 94 ብምኽንያት ኣገልግሎት ናብ ኢትዮጵያ ንክኸይድ ዕድል ተዋሂብዎ? ስለምንታይ ሽዑ ብሓጺሩ ኣብ 91ሲ እንድሕር ትፈልጥዎ ነይርኩም ድማ መቕርብኩም ከምዚ ዝበልካዮ ንስኻ ገንዘብ ብዙሓት ብላዕ፣ ገንዘብ ሓደ ከኣ ኣይትብላዕ ዝበልዎ ንቤተሰቡ እዩ ከማን በዲሉ። እቲ ናይ ሃገር እቲ ናይ ገለ እሞ ንግደፎ፣ ንዓኹም ብቐረባ እዩ። ስለዚ ስለምንታይ ክትጥቅምዎ ደይከኣልኩም? ብሕጽር ዝበለ ተተመሊሳ ቁሩብ ይወድቕ ገለ ስለ ዝነበርኩ እንተተሓቲታ ኮይና ጸገም የብሉን ክትምልሳን ክትገድፋን ማለት እዩ። ታንክ ዩ። ኦኬ፣ ጽቡቕ ሕቶ እዩ። እንታይ ክብለካ ደሊ መሲልካ፣ ልክዕ ከምቲ ዝበልካዮ ስለምንታይ ዘይሕተት፣ ከምቶም ኩሎም ዝተጠቆሙ እዩ እቲ ነገር ብናህና ብፋሚሊ መንገዲ ማለት እዩ። ልክዕ እቲ ናጽነት ክኣቱ ከሎ ኣነ ወዲ 12 ወይ 13 ዶ ነይረ ክኸውን፣ ካብኡ ኣይሓልፍን እየ። እታ ዓባይ ሓፍተይ ኣይነበረትን፣ ኣብ ኢትዮጵያ እያ ከይዳ። እታ ምንኣሳ ሓፍተይ ሱዳን እያ ተሰዲዳ ኣብ 89፣ እቲ ገዛ ተበታቲኑ እዩ። እቶም ሰለስተ ንኣሽቱ ኢና ነርና ማለት እዩ። ስለዚ ንኸምኡ ዝኸውን ወይ ንኽንከስስ እዚ ናይ ፋዘር ዝብለካ ዘለኹ ዝገበሮ ኣነ ብንጹር ካብ ኣቦይ እየ ሰሚዐዮ እዚ ነገር እዚ። 98 ምስ መጸ ኣቦይ እዩ ነዚ ነገር እዚ ብልክዕ ነጊርና ማለት እዩ። እቲ ንዓና ዝገበረና ደቂ ሻዕብያ ኢሎም ክመልሰና፣ እዚኦም ናብ ሻዕብያ ክኸዱ ኢሎም እዮም ናብዚ መጺኦም ዘለዉ ኢሉ ናብቲ ዘይደለናዮ ቦታ ክመልሰና ከሎ፣ ብዝግባእ ንዓና ኣብ ልዕሌና ስለ ዝፈጸሞ ጽቡቅ ገይረ እየ ዝዝክሮ ዝፈልጦ። ግን በዚ ክንከሶ ወይ እቲ ዕድመ ንባዕሉ ድሌት እውን ኣይነበረን። ዋላ ኣቦይ መጺኡ ምስ በለ ከማን ንኸምኡ ዓይነት ዝደፍእ ሓሳብ ኣይነበረናን። ምኽንያቱ ዝሓለፈ ነገር እዩ ትብል ኢኻ። ከም ዝበልናዮ ከኣ ንመን ኢኻ ክትጎድእ? ኣዴና እኮ የሕዋት እኮ እየን፣ ደቂ ክልተ ኣሕዋት ኢና ገለ ትብል ኢኻ፣ ነታ ኣዴኻ ኣይትጎድእ። ኣዴና እውን ኣብ ስደት እያ ነይራ፣ ኣብ 92 እያ ተመሊሳ። እዚ ሕጂ እቲ ስድራ ፋሕፋሕ ኢሉ እዩ፣ ፋሕፋሕ ኢሉ እዩ። ድሕሪኡ ኣነ 97 ናብ 7 ናብ ሃገራዊ ኣገልግሎት ወሪደ ማለት እዩ። ኣማኑኤል ከኣ መጀመርያ ናይ 96 ወይ 95 መወዳእታታት ከኣ እሱ ከኣ ከይዱ ማለት እዩ። ከም መደብ ግን ዋላ እውን ክንብል እውን ኣይምናየን እየ ዝብል። ዋላ ኣቦይ መፂኡ እውን ከምኡ ኢልና ከሎስ ኣዋዲቕናዮ ኢና፣ ነቲ ነገር ኣይፀቕናሉን። ዋላ ተፀቕጠሉ እውን ኣይነበረን ኣብቲ ኣቦና ዝመፀሉ ግዜ። ግን ንሕና እውን ኣይንደፍአሉን ኢና ነርና፣ ንሱ እውን ኣይነበረን። ስለዚ ብኸምዚ እዩ እቲ ነገር እተን ዓበይቲ ከም ዝብለካ ተበታቲነን እየን ነይረን። እቶም ንኣሽቱ ኢና ተሪፍና፣ እቶም ሰለስተ ነርና። ስለዚ ከምዚ ስለ ዝኾነ እዩ ክንብል እውን ኣይምበልናን እየ ኢለ ዝግምት። ምክንያቱ ዋላ ኣቦና መፂኡ ግዜኡ ኣይፀቐጥናሉን። ኣቦና ብእርጋን እዩ መፂኡ። ምስቲ ናይ ጥዕና ዘይምህላው፣ ምስቲ ናይ ምቕጥቃጥ እግሩ ብጣዕሚ ፀገም ነይርዎ እዩ። እዚ ምስ ከምዝታት እዩ እቲ ታሽሙ እምበር ፅቡቕ ኣለኻ። ብዙሕ ሰብ ክስታዮ ዝኸውን ነይሩ። ኣማኑኤል ከዓ እቲ ብብዝሒ ኣብ ተሰነይ እዩ እቲ ግዜኡ ዘሕልፎ ነይሩ። እቲ ኣብ ኣስመራ ዝገበሮ ከዓ እቲ ዝገለፅኩልካ እዩ ብዝያዳ፣ ክሳብ 91 ተኣሲሩሉ ዝነበረ ነገር። እዚኣቶም ስለምንታይ እዩ ዘይተፀዋዓሎም? ስለምንታይ እዩ ዘይተነበበሎም? ወይ ከም ከቢድ ነገር ድዮም ዘይተራእዩ? ወይ እቲ ፋይል እንታይ እዩ ኮይኑ? እዚ ንዕኡ ይምልከት ማለት እዩ፣ ንዕኦም ይምልከት። እቲ ሓቀኛ ታሪኹ ግን እዚ እዩ። እቲ ፍጻመ እቲ ብኣና ወገን ከዓ ክሳዕ ክንድኡ ኣይተፀቐጠሉን ማለት እዩ፣ ምስ ምብታን ናይተን ዓበይቲ። መሊሰልካ ክኸውን ተስፋ ገብር። ካልእ ሓደ ክልተ ሕቶ ባዕሉ መፂኡ ኣሎ ትብሎ ኣለኻ። ዝያዳ እሱ ተመፂኡ ብዙሕ ነገር ክበርህ ምስ ተኻኣለ ነይሩ። እንድሕር ንሱ ክኣቱ ዘይክኢሉ ግን፣ ሓንቲ ናይ መወዳእታ ሕቶ ክምልስ ክሳብ ፈረቓን እያ ነይራ እታ ግዜ። ዕድል ስለ ታሽሙ ክገብረኩም ኢለ ዕድል ሂበኩም። መፂኡ ኣሎ፣ መፂኡ ኣሎ ከዓ ስለ ትብል ዝነበርካ ምናልባት ሕጂ ዶ ድሓር ይኣቱ ዝያዳ ዝበዘረን ነገር ኣሎ እሱ እንድሕር ኣትዩ ኢለ ጽበ ጸኒሐ። ሕጂ ግን ናይ መወዳእታ ሕቶ ክቕበል እቲ ግዜ ስለ ዝኸደ። እስከ ክቡር ሓው ስማዕ ኣለኹ ዶ? ወዲ ጣባ እሞ፣ እስከ ምልክት ሃበኒ። ወዲ ጣባ ፕሊስ ምልክት ሃበኒ እሞ። ወዲ ጣባ ምልክት ሃበኒ። ኣነ ሙሉእ ጋራንቲ ንኩሉ ጋሻ ክህብ ይፍትን እየ። ኩሉ ሻዕ ካብ ዝተኻኣለኒ፣ I defend guests። ኣነ ጋሻ ምስ ኩሉ ክስታየ ይከላኸለሉ እየ። ኣብ ፍልልያት ኣይርእን እየ። ጎኒ እውን ኣይሕዝን እየ። ወዲ ጣባ ኣለኻ ተኾንካ ኢድካ እሞ ሓፍ ኣብል ፕሊስ። ኣብ ልዕሌኻ ዝቐርብ ዝኾነ ዓይነት ጸርፍን ዘለፈን እውን፣ ንሕና ሬስፖንሲቢሊቲ ኣለና ኣብዚ ገዛ። ጽባሕ ንሕና ኢና ተሓተቲ ከም ገዛ፣ እዚ መቓልሕ ናይ ህዝቢ ኣብ ኩሉ እዩ ይፍኖ እውን ስለ ዘሎ፣ ጃስት ጆይን እቲ ዝኸይድ ዘሎ መደብ ተሳተፎ። ካብ ሰማዒ ኮንካ ድሓር ኣብ ካልእ ቦታን ግዜን መልስን ክሪቲክ እንትህብ ሕጂ ብዝበለጸ ኩሉ ህዝቢ ብሓባር ምስ ሓውኻ ዘመድካ ሓቢርካ ነቲ ዘሎ እሂን ምሂን እንዳበልና ንኽንዝቲ። እቲ ቀንዲ መልዓሊና እውን ጉዳይ ሃገር ኤርትራ ደኣ እምበር ናይ ዝምድና ክስታይ ኣይኮነን። ፕሊስ፣ ሕጂ እውን ኣነ ከም ኣመሓዳሪ ናይ ሎማዓንቲ መደብ ሓይሊ መንእሰይ ሙሉጌታ ይበሃል፣ ኣብ ኣምስተርዳም እቕመጥ። ተሳተፍ ምሳና፣ ወዲ ጣባ ወይ ኣማኑኤል ቴኖ፣ ዘመድ ሓውና ያዕቆብ ቀልዓ። እቲ መደብ ናትካ እዩ፣ ናትካ መደብ እዩ። ኣነ ኸዓ ንዓኻ፣ ምሳኻ ዘሎ ጋሻ ክከላኸል ምሉእ ክስታይ ስለ ዘለኒ፣ ምልክት ሃበና ወይ ኣብ ኣድሚናት ክስታይ ሓንቲ ክልተ ሰለስተ ሕቶ ከፍቅድ እየ እንተ ኣፍቂድካለይ ክቡር ጋሻና። ፍልይ ዝበለ ሕቶ ኣሎ እንተኾይኑ ኣገዳሲ እውን ካብቲ ዝጸንሐ ሕቶታት፣ ፍልይ ዝበለ ግን ኣብ ናይ ፋሚሊ ውልቀ ሕቶ ኣይክቕበልን እየ ፈጺመ። ኣብ ፋሚሊ ናይ ሓውና ብጀካ ኣብ ኣማኑኤል ቴኖ ወይ ብወዲ ጣባ ዝፍለጥን ሓውና እውን ያዕቆብ፣ ኣብኣቶም ክልቲኦም ክስታይ ክገብርዎ ዝኽእሉ እንተዘይኮነ ካብ ወጻኢ ናይ ፋሚሊ ጉዳይ ሕቶ ኣይክቕበልን እየ። ፈጺመ ኣይክቕበልን እየ ማለት እዩ። ነተን ናይ መጠረሻ ሕቶታት፣ ሕቶ ኣለኒ ትብሉ ዘለኹም ኣብ ሪጋ ኣለኹም፣ ርእየኩም ኣለኹ። ፍልይ ዝበለ ሕቶ ተኾይኑ፣ ቅድም ንወዲ ጣባ ምሃብኩ፣ ወዲ ጣባ ኣነ ኣለኹ እንድሕር ኢሉ እታ ኒክኔም ናቱ ሒዝዋ ዘሎ ፍቓድ ምሃብክዎ ነይረ። ተጸመሙኒ፣ ጋሻ እውን ተጸመመና ያዕቆብ ሓውና። ኣለኻ ተኾንካ ሕጂ እውን ብ1500 ኤሮ ኣቲኻ ነርካ፣ ኣቐዲምካ እውን ካልእ ኒክኔም ጌርካ ኣቲኻ ነርካ። የለን? ኦኬ፣ ክንሰግራ ኢና ማለት እዩ። ይሰምዓ ኣሎ ኣብ ካልእ ድፍኖ ዘሎ፣ ኣብ ብዙሓት ሳይት ድፍኖ ስለ ዘሎ እውን ኩሉ ብዙሕ ህዝቢ ኤርትራ እዩ ዝከታተሎ ዘሎ። ክንቅጽል ኢና። ኦኬ፣ ኣብ ላዕሊ ዘለኻ፣ ኣነ ዶ ኣሎ ሓውና? ብድሕሪኡ ኸዓ፣ እንተፍቂድካለይ ማለት እዩ፣ ክልተ ፍልይ ዝበላ ሕቶ ከቕርብ ዕድል ክህብ ጋሻና። ሕጽር ኣቢልኩም ብዘይ ርእይቶ ሕቶን፣ ጋሻና እውን ሕጽር ሕጽር ኣቢሉ መልሲ እናበለ እንድሕር ከይዱ እውን ክንረዳዳእ ንኽእል ኢና ማለት እዩ። ክቡራት ኣሕዋት ኣብ ሪጋ ዘለኹም፣ ዳይሬክት ሕጽር ዝበለ ሕቶ እንተለኩም ነተን ግዜ ክንጥቀመለን። ታንክ ዩ። ጎ ኦን ኣነ ዶ። ኦኬ፣ ምስጋና ቦትኡ ኮይኑ፣ ፐርሰናል ኣነ ሓደ ክሓቶ ሓሲበ ነይረ፣ ግን ገዲፈ ኣለኹ። ፕራይቬት እንተ ደኣ ቅድሚ ምውጻእካ እንተ ረኺብካንስ ጽቡቕ ነይሩ። ታንክ ዩ። ኣነ ዶ ሓውና፣ ኣብቲ ግዜ እዋንኩም መታዕቢትኹም ከይኸውን ኣብ ፕራይቨት ደሓን ተራኸቡ እሞ ምስ ኣነ ዶ ኣድ ግበርዋ ክልቴኹም ኒክኔምኩም ኣብ ፕራይቨት ተራኺብኩም እቲ ዝነበረ ህይወት ናይቲ እዋንቲ ዝያዳ ጽቡቕ ክስታይ ክህልወኩም ክንቅጽል ኢና ባጋ። ታንክ ዩ። ኣነ ዶ ምሳይ ድዩ ክዘራረብ ደልዩ ፕሪቫት? እወ፣ እወ፣ ኣብ ፕራይቨት ደሓን ግበርዋ፣ ኣድ ግበርዋ። ኦኬ። ኣነ ዶ ሓውና፣ በቃ ደሓን ኣብ መሰንጀር ዋላ ይደውለለይ፣ ጸገም የለን። ኣፍልጦ ኣሎ፣ ወዲ ገዛውትኻ ከይከውን እየ ፈሪሐ ዘለኹ። እታ ፈሪሐ ኦኬ፣ ዘለኹ። ያ፣ ከምኡ ብዙሓት ሰብ ደዊሎምለይ እዮም፣ ከምኡ ጽቡቕ ኣላ፣ ጽቡቕ ኣላ። እወ፣ ታንክ ዩ። ከምኡ ኢሉ እዩ ንሱ፣ ኣነ ዶ እውን። ኖ፣ ኣነ ዝያዳ ንምርግጋጽ እንዴ፣ እንጂ ዝኾነ ኣይንፋለጥን ኢና፣ ግን እቲ ገሚተዮ ዘለኹ ሰብ ድዩ ኣይኮነን ንኽብል እየ ከረጋግጽ ክሓቶ እየ ደልየ ኣለኹ። ኣብዚ ኸዓ ቁሩብ ናይ ፐርሰናል ከይትኸውን እሞ ከምኡ እየ ገዲፈዮ። It's okay, that's well. Thank you. ክንቅጽል ኢና። ብድሕሪኡ ዘሎ ሕሳስ ልደ እንተዘይተጋግየ፣ ንኡስ ናይ ገዛ ሕሳስ ልደ፣ ሕሳስ ልደ እንተ ጽቡቕ ኣንቢበያ፣ ዕድለኛ ገዛ እስኻ፣ ወራሲ ኩሉ ኣለኻ ዲኻ? ሕሳስ ልደ ኣለኻ? ሕሳስ ልደ ኣለኻ? ሃይለ መንእሰይ ኣለኹ፣ ኣለኹ። ሰላም፣ ሰላም። ስማዕ ኣለኻ። ሕጽር ኣቢልኩም ሕቶኹም ብዘይ ኮሜንትን ርእይቶን እንተጌርኩማ ካልኦት ቁሩብ ዕድል ክረኽቡ ናይቲ ግዜ ጋሻና መጠን ኣብ ግምት የእቲና። ደም፣ ደም። ራይት። ሓራይ፣ ሓራይ። ሰላም ጋሻ፣ ከመይ፣ ከመይ ኩልኹም? ሰላም ስማዕ ተሊኹም። ጋሻ፣ ዋል፣ ኢንፋክት፣ ኣነ እኳ ሓደ ካብቶም ዘድነቕኩኻ እየ። ብሓቂ እቲ ሓቂ ኢልካ ብዙሕ ሓበሬታ ትህቦ ዘለኻ ብጣዕሚ ዝምስገን እዩ። ክትቅጽሎ ከዓ ተስፋ ገብር። ኣነ እንታይ እየ ክብል ደልየ፣ እዚ በዓል ወልጣባ ከም ዝበልካዮ እውን ብዓቢኡ እቲ ግንባር ወይ ከዓ እቲ ውድብ እውን ናይ ሓሶት ፋብሪካ፣ ናይ ክራይም፣ ናይ ኩሉ ሕማቕ ዘበለ ፋብሪካ ካምፓኒ ስለ ዝኾነ፣ ብዙሕ ዘገርም ኣይኮነን። እንታይ ገሪምኒ ዘሎ ግን ኣነ፣ ማለት ብዙሕ እውን ዝገርም እውን ኣይኮነን። ብዙሕ ህዝቢ ሲ ዋላ ካብ ቃልካ እውን ኣንተ ወይ ኢልካ ነርካ፣ ብዙሕ ደንቆሮ ኣሎ። ብጀካ እቲ ብረብሓ ዝድግፍ ወይ ከዓ ብረብሓ ዝስዕብ ሲ ብዙሕ ደንቆሮ ኣሎ፣ ከይተረድኦ ዘብል ኢልካ እሞ፣ I think ብዙሕ ህዝቢ እዩ ዘሎ ደጋፊ ብዙሕ እዩ ዘሎ ነው። ሕጅስ እዚ ህዝቢ እዚ ናይ ብሓቂ ደንቆሮ ወይ ዘይድኦ ስለ ዝኾነ ድዩ ዝድግፍ ዘሎስ ወላ ካልእ ኣካይዳ ወይ ካልእ መንገዲ ኣለዎ ኮይኑ እዩ? Thank you፣ ዓይቡ። ኦኬ። ወዲኻ? የላ፣ እስማዕ ኣለኹ ዶ? እስማዕ ኣለኹ እስከ? እስማዕ ኣለኹ? ኣለኻ፣ ጽቡቕ ትስማዕ ኣለኻ። ኦኬ፣ ጽቡቕ። እቲ ደንቆሮ ኣይኮንኩን ኢለዮ፣ ነቲ ህዝቢ ዘይተረድኦ፣ ብዙሕ ዘይተረድአ ህዝቢ ኣሎ ኢለ ደንቆሮ እኳ ኣይበልኳን፣ ግን ደሓን ንምእራማ ማለት እዩ። ደንቆሮ ኣይበልክዎን። እንታይ እየ ክብሎ ደልየ፣ እቲ ብበረኻ ዝመፀ ውድብ፣ ን30 ዓመት ተጋዲሉ ናፅነት ዘምፀአ ውድብ በቲ ሓደ ከምዚ ዓይነት ሕማቕ ነገራት ይፍፅም ይኽእል እዩ ኢሉ ዘይኣምን ህዝቢ ኣተሓሳስባና ዝተፈላለየ ስለ ዝኾነ ቀልጢፍካ ነቲ ነገር ናይ ምፅናዕን ናይ ምፍላይን ፀገም ዘለዎ ሰብ ክህሉ ይኽእል እዩ። ምኽንያቱ ተኣምኖ ዝነበርካ ውድብ እዩ። ዋላ እቲ ደገ ዝነበረ ፀገማቶም፣ እቶም ኣብኡ ዝነበሩ ዝፈልጥዎ ተኾኑ፣ ብፍላይ እቲ ውሽጢ ሃገር ዝፀንሐ ድሕሪ ናፅነት ነዚ ውድብ እዚ ናይ ደቁ ውድብ፣ መስዋእቲ ዝኸፈለሉ ውድብ ስለ ዝኾነ ብጣዕሚ ከቢድ እምነት እዩ ፀኒሕዎ። ኣብ ልዕሊኡ ሓያል ዝኾነ ናይ ፕሮፓጋንዳ ልምዲ ኣለዎ። ነገራት እንዳጠዋወኻ ንህዝቢ ከመይ ጌርካ ተእምን፣ ንህዝቢ ከመይ ጌርካ ተታልል፣ ኣብ ልዕሊ እቲ እምነትካ እቲ ናይ ፕሮፓጋንዳ ክእለቶም ነቲ ህዝቢ ንኸታልሉሉ ዓብይ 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 ኣስተዋፅኦ ኣለዎ። እዚ ኣብ መንጎ ሓቅን ሕሶትን እዩ ተቐርቂሩ ዘሎ እቲ ህዝቢ። ግን እንዳበዝሐ ክኸይድ ከሎ ስለምንታይ ከስተውዕለሎም ዘይከኣለ፣ ርኡያት ነገር ክመፁ ከለውስ ስለምንታይ ከስተውዕሎም ዘይከኣለ ኢና ንብል ዘለና። ሎሚ ግን ኣብቲ ጥሩዙ እንዳበፅሖ ስለ ዝኸይድ ዘሎ ብዙሕ ሰብ እቲ ጌጋ መንገዲ እንዳተረድኦ እዩ ዝመፅእ ዘሎ። ግን ቀሊል ኣይኮነን። ከም ዝበልናዮ ንሓደ ናይ ደቀይ ውድብ፣ ናይ ኣቦታተይ ውድብ፣ ትማል 65,000 መስዋእቲ ከፊሉ ዝኣተወ ውድብ ኢልካ ክትኣምኖ እንዳንጨብጨብካ እንዳነጠርካን ዝተቐበልካዮ ውድብ ብሓደ ቁሩብ ዓመታት ሙሉእ ካብ ሙሉእ ካብ ልብኻ ሓኺኻ ተውፅኦ ኣተሓሳስባና ዝተፈላለየ ስለ ዝኾነ ቀሊል ኣይኮነን። ገሊኡ ብቁልጡፍ ቆብ ከብሎ ክእል እዩ። ገሊኡ ተደጋጋሚ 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 ምስ ተላሕፀ ዝርድኦ ሰብ ኣሎ፣ ከምዚ ንሪኦ ዘለና ማለት እዩ። እቲ ገሊኡ ከዓኒ ኮምፕሊትሊ ኣብ ረብሓ ኣትዩ ብረብሓ ተወጢጡ ዝኸይድ፣ ጥራይ ንዓይ ትጥዓመኒ እምበር ናይ ካልእ እንታይ ግዳደይ ዝብል ከዓ ከምኡ እቲ ሳልሳይ ደረጃ ከዓ ከምኡ ኣሎ ማለት እዩ። ስለዚ ነዚ ፃዕሪ ጥራይ ዘድልየና ንምርዳእ። ኣነ እውን እኮ ንባዕለይ ደጋፊ እኮ እየ ነይረ። ኣነ እኮ ኣብቲ ግዜ ናይ ንእስነተይ ዝነበርኩሉ ግዜ ዘይርስዓኒ ሲ ኣብ ፖርቶፊልዮይ ናይ ኢሳያስ ኣፈወርቂ ካብ ጋዜጣ ዝተቐደደት ስእልን ናይ ደሳለ ነጋሽ ኮርሳተረን ኣብ ፖርቶፊልዮይ ስእሊ ፈለየን ኣይፈልጥን እየ። ብብሽክሌታ ደጋፊ ናይ ደሳለኝ ነጋሽ እየ ነይረ። ናቱን ናይ ኢሳያስ ከዓ ካብ ጋዜጣ ዝቐደድኳ ንእሽተይ ስእሊ ኣብ ፖርቶፊልዮይ ሒዘ ኸይድ ነይረ። ፍቕሪ ነይርኒ ንኢሳያስ ከም መራሒ ሃገር ጥራይ ዘይኮነስ እዚ ኩሉ ህዝቢ ከም ብፍሉይ እውን ነፍቅሮ ነርና ኢና። ነገራት እንዳተጋሃዱ ክኸዱ ከለዉ ግን እቲ ከም ዝበልናዮ ቅድመይ ዝተረድኦም ነይሮም ክኾኑ ይኽእሉ እዮም። ኣነ ድሒረ ድሕሪ ገለ ዓመታት ተረዲእኒ ኣሎ። ከምኡ እውን ይዕሪ ዝደቀሰ ርእሱ ከዓ ድሒሩ ከርክበና ምዃኑ እየ ዝፈልጥ። ፃዕሪ ምግባር ጥራይ እዩ። ገልጨውጨው ካይበልና፣ ሕርቃን ካየብዛሕና፣ ክሳዕ ዘርክበና እቲ ዘሎ ሓቂ እንዳገለፅና እንዳደጋገምና ሰባት ከነረዳእ ኣለና ዝብል ሓሳብ እዩ ዘለና። ኣነ ብኸምኡ እየ ዝርድኦ ንዓይ ብዝኾነ። ስለዚ ነዚ መስል እቲ ናተይ ርእይቶ ኣብዚኣ ዝሃብካያ ሕቶ። ታንኪዩ ክቡር ጋሻና። ስማዕ ኣለኹ ዶ ክቡራት ተሳተፍትን ተኸታተልትን ኣሕዋት፣ እዝንኹም ተዘይፀመመ? ቶፒክ የብልናን ክቡራት ኣሕዋት፣ ጋሻ እዩ ዘለና። ቶፒክ የብልናን፣ ጋሻ ኣለና። ሕራይ ነቶም ድሕሪኩም ትኣትዉ ዘለኹም መታን መረዳእታ። ኣነ ኣብ ሕፅር ዝበለ ሕቶ ኣትየ ክቡር ጋሻና ዕድል ተሂብካኒ፣ ሓሙሽተ ሕቶ ጥራሕ ዕድል ንዓይ ተሂብካኒ ክሓቱ ከፍቅደሎም፣ ካብኡ ጠጠው ኣቢልና ካብ ሕቶ ናብ ርእይቶን ለበዋን ክንኣቱ። ሓሙሽተ ሕቶታት ጥራሕ እንተሂብካኒ ዕድል፣ ምስ ኩሉ ኣኽብሮት ሓሙሽተ ሕቶታት ዕድል ንዓኻ ኣፍቅደልካ። ኦኬ፣ ሓሙሽተ ሕቶ ናይ መጠረሽታ። ኣድሚን ፕሊስ ኢድኩም ሓፍ ኣብሉ። ሓደ ኣድሚን ሓፍ የብል ፕሊስ። ኣድሚን ኦኬ፣ ጎብለል ወዲ ኤሬ ናይ መጠረሽታ ዶብ ናትና እዩ ሎማዓንቲ ናይ ሕቶ። ድሕሪ ወዲ ኤሬ ናይ ርእይቶን ናይ ለበዋን ኢድኩም ሓፍ ከተብሉ ትኽእሉ ኢኹም። ናብ ሕቶን መልስን ግን ክንውድእ ኢና። ድሕሪ ጎብለል ኣይሓትትን እዩ። ጎብለል እቲ ዶብ እዩ። WWM ክትወርድ ትኽእል ኢኻ። ኣነ ክኣትየ እታ ኣርባዕተ ክትከውን እያ ማለት እዩ። ኣነ ሓምሻይ እየ። W12 ውረድ ደሓን ዳይሬክት ሕቶ ክሓተሉ ኣነ ኣብ ማይክ ኣብ ኣለኹ። WWM 12 ክትወርድ ትኽእል ኢኻ። ደሓን ወይ ባዕልካ ክትሓትት ተደሊኻ ክገድፈልካ። ክትሓትት ደሊኻ ባዕልካ፣ ባዕልካ ክትሓትት ደሊ ተኾንካ ኦኬ። ብፅሑፍ ስለ ዘቕረብካ እየ ሕቶኻ። WW ኦኬ። ትሰምዓኒ ኣለኻ W? ክትፅሕፍ ትኽእል ኢኻ ሕቶኻ። W ፕሊስ ጋሻና ኣብ ግምት የእቲና። WWM ጎ ኦኬ። ሕቶ ናይ ሓውና WWM ዳይሬክት እቲ ሕቶ ናቱ ኣብ ምቕታል ናይ ዘካርያስ፣ ባዕሉ ወዲ ጣባ ሓደ ካብቶም መጀመርታ ኤርትራዊ ብዛዕባ ዘካርያስ ዝጀመሮ መብርሂ ክህብ ዝጀመረ፣ ልዕሊ ኩለን ውድባትን ልዕሊ ኩለን ምንቅስቃሳትን ልዕሊ ኩሎም ብፆትን ንሱ እዩ ሓደ ካብቶም ናይ መጀመርታ ኣብ ጉዳይ ዘካርያስ ከም ፈላጥ ኮይኑ ዝቐረበ እሞ፣ ኣብ ምቕታል ናይ ዘካርያስ ኢድ ኣለዎ ኢልካ ትኣምን ዶ? ካብቲ ዝመፅን ዝነፍስን ንፋስን፣ ሰራቒ ባዕሉ ላፋለፍ ከዓ በዓል ሓደ ሓደ ግዜ ኣብ ናትና ኣበሃህላ፣ እዚኣ ብኸመይ ትሪኣ? ምቕታል ናይ ዘካርያስ ምትእትታው ኢድ ናይ ወዲ ጣባን ካልኦትን ኣሎ ኢልካ ትኣምን ዶ? ከመይ እያ ሕቶኻ? ዋላ ተጋግየ WWM ዳይሬክት ሕቶ እያ ነይራ ማለት እዩ። ክቡር ጋሻና ናብኡ። ኦኬ፣ እዛ ዘቕረብካያ ድያ ነይራ እታ ሕቶ? እወ፣ የስ፣ የስ፣ እሳ እያ። ሓጻር እያ። ነዚኣ ብሕጽር ዝበለት ኢና ክንምልሳ። ምኽንያቱ ኣነ እዞም በዓል ዘካርያስ ዶ ወዲ ጋይም ገለ ዝበሃሉ ኣነ ኣፍልጦ ናይቲ ዲሞክራሲያዊ ምንቅስቃስ ዝበሃል ኣፍልጦ የብለይን፣ ኣይፈልጦን እየ። ኣይፈልጦምን እየ ኣነ ንዕኦም። ኣነ ዝፈልጥ ናይ ኣማኑኤልን ኣብ ግዜ ደርጊ ዝነበሮን ስለ ክሳዕታ ናብኦም ዝተሓወሰላን ደኣ እምበር እቲ ኣብ ውሽጦም ዝነበረ ፕሮሰስ ወላ ሓንቲ ይፈልጦን እየ ኣነ፣ ኣይፈልጦምን እየ። መን ንመን ቀቲልዎ ገለገለ ዝበሃል ነገር ኣይፈልጥን። እቲ ዝዓበየ ጽልኢ ኣለኒ ብልዕሊኦም። ኣነ ብመን እዩ እቲ ውግእ ተጀሚሩ ብዘየገድስ ኣብቲ ን8 ዓመት ኣብ ውትድርና ዝጸናሕክዎ ኣንጻር ወያነ ክምክት ከለኹ ኣብቲ ሓራ ነውፅኦ ዝነበርና ቦታታት ኣብቲ ወያነ ወሪሩ ንዓና ዝሕዞ ዝነበረ ቦታታት ጎስጓስ ይገብሩ ስለ ዝነበሩ ኣብ ልዕሊ እቲ ኣብኡ ዝነበረ ውድብ ይኹን ኣብቲ ልዕሊ እቲ ናይ ኣማኑኤል ውድብ ማለት እዩ ከቢድ ፅልኢ እዩ ዘለኒ። ምክንያቱ ኣብቲ ሰዓት እቲ ናይ ከምኡ ዓይነት ጎስጓስ ክወሃበሉ ዝኽእል ኣይኮነን ነይሩ። ቀያሕቲ እንዳወደቑ ከለዉ ኢድካን እግርኻን ኣጣሚርካ ኢኻ ጠጠው ክትብል ዝግበኣካ። ኣብዚ ኣይፈልጦምን እየ። ብከምዚ ግን ብጣዕሚ እየ ዝፀልኦም። ውድባት ዝበሃሉ እውን ብዙሕ ኣይፈትዎምን እየ ኣነ። ህዝቢ ኤርትራ ብሓንቲ ሰሚሩ ነታ ለውጢ ክፅዋዕ ኣለዎ ዝብል ሓሳብ እዩ ዘለኒ። እቲ ዝተገብረ ውግእ ምእንቲ ዶብ ተባሂሉ ከዓ ኣጀማምርኡ ሕቶ ኣለና። ከም ወተሃደር ግን ኣብቲ ዶብ ከይደ ክከላኸል ስለ ዘለኒ ገይረዮ ማለት እዩ። ድሕሪ ምክልኻለይ ክሓቶ ዝግበኣኒ ሕቶ ግን ስለምንታይ ኢና ኣብቲ ዶብ ተዋጊእና? ስለምንታይ መስዋእቲ ከፊልና? ስለምንታይ ኢና ኸ ህዝብና ክዘናበልን መስዋእቲ ክኸፍልን ተገዲዱ? እንታይ እዩ ነይሩ እቲ ጠንቂ ኢለ ክሓትት ከም ሰብ ከዓ ይግበኣኒ ስለ ዝነበረ ነቲ ዝገበርክዎ ኣበርክቶ ይኾርዓሉን ይሕበነሉን ነቲ ክሓተሉ ዝግበኣኒ ሕቶን ተሸካሚ ናይቲ ገበን እቲ መን እዩ ዝብል ከዓኒ ክሓተሉ ዝግበኣኒ ሕቶ ምዃኑ እየ ዝኣምን። ስለዚ ነቶም ውድብቲ እዮም ኣይፈልጦምን እየ። በቲ ዝገበርዎ ሕማቕ ነገር በቲ ኣነ እንዳተዋጋእኹ ከለኹ እንዳርከቡ ዝገብርዎ ጎስጓስ ግን ከቢድ ፅልኢ እዩ ዘለኒ ብልዕሊኦም። እቲ ተባሂሉ ዘሎ ቅትለትን ካልእ ግን ብዙሕ ኣፍልጦ የብለይን ብዛዕባ እዚ ጉዳይ። ኦኬ፣ ጋሻና ትሰምዓ እንተለኻ፣ ይስማዕ ተለኹ እውን ተኸታተልትና ይርብሸኩም ተዘየለ ሚክሮፎነይ። ኦኬ፣ ታንክ ዩ። እዚ ሕቶ እዚ ኣይተሓዘለይ እምበር መበገሲኡ ኣብቲ እዋንቲ ካብ እስር ቤት ኣብ መቑሕ ናይ ደርጊ ዝነበሩ ወይ ኣብ ትሕቲ ምቁፅፃር ኢሰፓ ኣብ በዓል ፀፃራት ናፅነት ኤርትራ ዝወፀ ወፂኦም ተፈንዮም ሽዑ ዓንተወይ እውን ክሲ ዘየቕረብኩም ይበሃል ነይሩ። ኣይ ቲንክ እውን ክሲ ከተቕርቡ ትኽእሉ ኢኹም ድሕር ኣብ 91 ምስ ናፅነት ሰባት ካብ ኤርትራ ወፂኦም ኣብ ጎዳጉዲ ናይ ኢትዮጵያ ተሓቢኦም ክሲ ከተቕርብሉ ትኽእሉ ህሞት ነበረን። ግን ምስቲ ኣብቲ እዋንቲ በዓል ጆርጆ ሚካኤል፣ ካልኦት፣ ዘካርያስ ብዙሓት ዜጋታት ኤርትራውያን ኣብ ኢትዮጵያ ብምትሕብባር ወያነ ምስ ናይ ኢሳያስ ዝነበረ ጥምሖታት ብዙሓት ዜጋታት ዲሞክራሲያውያን ውፉያት ኤርትራውያን ተሓኒቖም እዮም፣ ህይወት ከፊሎም እዮም። ካብኡ ካብ ዝብገስ እዩ እዚ ወዲ እዚ ሲ ምስቲ ዝነበሮ ናይ ኢሰፓ ኣብ ልዕሊ ዜጋታት ኤርትራውያን ዝወስዶ ዝነበረ ክድዓት ብድሕሪኡ ኢሳያስ ንበዓል ወዲ ጣባን ካልኦትን ኣብ ኢትዮጵያ ንዝነበሩ ኤርትራውያን ዜጋታት ናብ ምሕቃቕን ምጥፋእን ዝተዋፈሩ ሲ ሓደ ካብኣቶም ክኸውን ዝኽእል ገበናቱ ንክሽፍን ጥራሕ ዘይኮነ እውን ኣብ ደገ ወፂኡ እውን ነቲ ጉዳይ ሲ ቀፂልዎ እዩ እቲ ስራሕ ግንዖ ዝተዋሃቦ ካብ ዝብል እዩ ሕቶታት ዝመፅእ ዘሎ። ናብኡ እውን ክቕፅል እዩ። ብዝያዳ እውን ነቲ ኩነታት ኤርትራውያን ኣብ ልዕሊ ኤርትራውያን ዝተወሰደ ገበናት ኣብ ውሽጢ ኤርትራ ጥራሕ ዘይኮነሲ ካብ ኤርትራ ወፃኢ እውን ኣብ ጎረባብቲ ሃገራት ንዝተፈፀመ ገበናት ካብ ዝብል ሕቶ የቐሪቡ ክንቅፅል ኢና። ኣብ ደልጋሽ ኣለኻ ተኾንካ ሕፅር ኣቢልኩም ሕቶኹም ፕሊስ ኣቕርብዋ። ካብቲ ዝፀንሐ ግን ፍልይ ዝበለ ዝድገም ተኾይኑ ጋሻና ስገሮ ናብ ቀፃሊ ክልተ ሓተቲ ክንቅፅል። ኣርደርጋሽ ማይክ ንዓኻ ክቡር ሓው። ኦኬ። ጋሻ እንኳዕ ደሓን መጻኻ። እወ ናተይ ሕፅር ኢለንን ማለት እዩ። ከምዚ ሓንሳብ ወፂአ ስለ ዝነበርኩ ተመሊሰን እንተኾነን ትገረን ኢኻ። ኣብቲ ወጣባ ሕጂ ኣብዚ ቀረባ መዓልትታት እንታሽሙ ዝገበሮ ከምዚ ካብቲ ናቱ ኮመንት ዝሰማዕክወን ነገራት ነይረን እሞ ንዐአን እንታሽሙ ገብረካ ደልየ። እቲ ሓንቲ ከምዚ ኣብ ክንዲ ኣሉ ዝብል ከም ወዲ ሓትንኡ ምዃንካስ ኣሚኑ ማለት መብዛሕትኡ ግዜ ሰብ ዝጠልመካስ ኣሉ እንዳበልካ ኢኻ ትኸይድ። ሕጂ እዚ ሲ ከምዚ ነቲ ዝገብሮ ዝነበረ ንመእመኒ ዶ ኢሉ ዝበሎ ዶ ይመስለካ? ወላ ከምቲ ማለት ሲ ኣብ ክንዲ ኣሉ ዝብል ምእማኑስ ካብ ምንታይ ኢልካ ትግምግሞ? እታ ካልኣይቲ፣ ብዙሓት ኣብ ኣስመራ ዝፈልጡኒ ኣለዉ ኢሉ ድማ ንነብሱ ከምዚ ንጹህ ምዃኑ ከውፅኣ ፈቲኑ እሞ፣ እዚኣስ ከምቲ ኩሉ ግዜ ዝገብርዎ ህግደፋውያን ዋላ ተመሲሎም ብሓሶት ናፃ ከውፅዎ ኢሎም ዝሓሰብዎ ዶ ይህሉ ይኸውን ትብል? እዚአን እየን ሕቶ ናተይ። ተረዲእናካ እንተኾነና ተስፋ ገብር። የቐንየለይ። Thank you። ኦኬ፣ የቐንየለይ። እዋ፣ እንታይ እታ ቀዳመይቲ ሕቶኻ ብዛዕባ እቲ፣ እስከ ዘክረኒ፣ እታ ቀዳመይቲ እያ ትብል ነይራ። ሄሎ። ሄሎ፣ እዚኣ ኣላ ምሽ? ኦኬ። እዋ፣ ኖ፣ እንታይ ትሕዘን እታ ይመስለካ? ቀዳመይቲ። እወ፣ እወ፣ ሕራይ፣ ሕራይ። ከምቲ መብዛሕትኡ ግዜ ሰብ ክትጸልሞ ከለኻ ከምዚ እንታይ እዩ ክገብር ዝፍትን መብዛሕትኡ ሰብ ከም ርሑቕ ሓዘም ሓሰዊ ተባሂሉ እዚ ኣሉ ክብል እዩ ዝፍትን ማለት እዩ። ሰብ ግን እዚ እንታይ ኣሚኑልካ ከም ባዕሉ ሓንጊሩ ከም ዘዕብየካ ነበረ ገለመለ እንታይ ሽሙ ገይሩ እቲ ሽግር ድማ ከምዚ ናይ ስድራ ቤት ሽግር ምዃኑ ኣይክዛረበሉን የለን እንታይ ሽሙ እዩ ገይርዋ ማለት እዩ። ሕጂ ኣብ ክንዲ ኣሉ ዝብል እቲ ምእማኑ ከምዚ ነቲ ሰማዓይ ሓቂ ዶ ከምስል ይመስለካ? ምክንያቱ እዚ ትነግረና ዘለካ እቲ ሰብ ከምዚ ኩሉ ግዜ ማዕረ ክንደይ ተንኮለኛን ሓያልን ምዃኑ ስለ ዝነገርካና ካብ ምንታይ ኢልካ ከምዚ ምእማኑ ኢልካ ትንተካ ኢለ እየ። እታ ካልኣይቲ ድማ እታ ናይ ደቂ ኣስመራ ብዙሕ ዘጉዕ በዓላ እቲ ህግደፍ ከምዚ ዋላ ካብዚ ናፃ ንከውፅዎ ኢሎም ተመሲሎም እውን ከም ዝፈልጥዎ መፂኦም ነዚ ሰብ እዚ እንታይ ሽሙ ክገብርዎ ኢሉ ዝሓሰቦ ዶ ነገር ይህልዎ ኸውን ካብ ምባል እየን እሞ የቐንየለይ። ተረዲእና ካብ ኳንካ። ኦኬ፣ የቐንየለይ። እወ፣ እቲ እንታይ እዩ ዝገብር ዘሎ? እቲ ንዓይ ከም ወዲ ሓትኑ ክሓከኒ ይክእልን እዩ። ምክንያቱ ተደራራቢ ከራጉደሉ ስለ ዝኽእል ሕቶታት፣ መረጋገፂ ከምፅአሉ ከም ዳና ድሓር መረጋገፂ ምስ ወሰኽኩሉ ነዚ ክነፅጎ ይክእልን እዩ። ነዚ ናይ ወዲ ሓትነ፣ ኣነ ወዲ ሓትኑ ምዃነይ ብፍፁም ኣይክነፅገንን እዩ። ተረዲእካ? ነዚ እንድሕር ነፂግዎ መረጋገፂ መሰምፃኹ መሊሱ ናብ ፋሉል ዝኾነ ካልእ ታሽሙ ክኸይድ እዩ። ነዚ ቀልጢፉ ክቕበሎ ክኽእል ኣለዎ። እቲ ሱስ ተፃወቶ ተራ እንታይ እዩ? ነዚ ተቐቢሉ ዋላ ምስቶም ድዕድምዎ ዝነበሩ ክዘራረብ ከሎ እንታይ እዩ ዝብል ዘሎ? እቲ ቀንዲ ሕመረት ናይቲ ኣርእስቲ ኣየልዓልዎን። ብድሕሪት ኣብ መሰንጀር ተረዳዲኦም እዮም ዝመፁ ክኾኑ ዘለዎም። ነቲ ሕቶታት ሓናቂ ዝኾነ ሕቶ ክዘራረቡሉ ድሌት የብሎምን። ጠጠው ኣቢሎሞ እዮም። ኣነ ኣብ ዘይበልክዎ ርእስቲ ኣብ እንዳ ስዋ ጥራይ ተዓኹሊላ ተሪፋ እታ ኣብታ ናይታ ማዕበል ዝገበራ እንድሕር ኣስተውዒልካ ኣላ ኾንካ። ስለዚ ኣብቲ ቀንዲ ንስኻስ ከምዚ ዲኻ ኔርካ፣ ንስኻ ከምዚ ከምዚ ጌርካ ዶ፣ ንስኻ ቤት ማእሰርቲ ኔርካ ዶ ግዜ ናፅነት፣ ነዞም ሕቶታት እዚኦም ኣይከድዎምን። ምክንያቱ ከምኦም ዓይነት ሕቶ እውን ኣይንቕበልን ኢና እኮ እዮም ኢሎም። ሕቶ ኣይንቕበልን ኢና። ስለ ዝተረዳዲኦም መፂኦም ከምዚ ሓደ ዓብዪ ቢንቶ ምስ ኣፍረስካዮ ፋሕ ኢሉ ብዙሕ ነገር ዘባላሽወልካ ከምኡ እዩ ኮይንዎም። ስለዚ ሕቶ ኣይንቕበልን ኢሎም። ኣነ ኣብ ዘይበልክዎ ንኣነ ንክብሪ ናይ ስራሕ እየ ገሊፀ። ሰብ በብሞይኡ መጀመርያ ገሊፀ እየ፣ ምናልባት ደንጊኻ ኣቲኻ እንድሕር ኮንካ ከምኡ ኢለ ተዛሪበ ከብቅዕ ናይ ክብሪ ናይ ስራሕ እየ ገሊፀ ደኣ እምበር ኣብ ናይ ስዋን ናይ ካልእን ሕማቕ ኣረኣእያ ናይ ታሽሙ ከም ዘይብለይ ኣብኡ ኣይገለፅኩን ኣነ። ንሱ ግን እንታይ ገይሩ ኣብታ ርእስቲ ናይ ስዋ ጥራይ ዕንክሊል ብምባል ንዓኣ እዩ ገላቢጥዋ። ነቲ ካልእ ፖለቲካዊ ዓመፅ ዝፈፀሞ ኣይተዛረበሉን፣ ብህዝቢ ንኸይሕተት ከዓ ጠጠው ኣቢሎሞ እዮም ነዚ። ስለዚ ንዓይ ከም ወዲ ሓትነ እንድሕር ነፂግኒ ካልኣይ ከቢድ ዕንወት ከምፅአሉ ከም ዝኽእል ይፈልጥ እዩ መሰእመንክዎ ኣነ። ስለዚ ነዚኣ ከም እሺ ኢሉ ክቕበላ ክኽእል ኣለዎ። ነዚኣ ትሉ ግን ነቶም ቀንዲ ነጥብ ግን ኣይለዓሎምን ኣብኡ። ስለዚ ነዚኦም ስለ ዘየልዓሎም እቲ ነገር ብቐሊሉ ክትኣምን ትኽእል። ኣማኑኤል ነዚ ነገር ገበሮ ንባዕሉ ካይሕተት እዮም ዝብሉ ነይሮም። ስለዚ ኣብ ከምዚ ርዱእ ነቲ ነገር ከም ዝገበሮ ርዱእ ሲ ካብ ህዝቢ ሕቶ ንኸይቀርብ ኣይኮነን ካብቲ ዝዕድሞ ዘሎ ሰብ ካብ ህዝቢ ሕቶ ንኸይቀርብ እዮም ተኸላኺሎምሉ። ምክንያቱ ዝመፁ ሕቶታት ስለዚ እታ መልሲ ተመሊሳልካ ክትኮን ተስፋ እገብር። ታንኪዩ ክቡር ጋሻና። ሕጂ እውን እታ ማይክ ትርብሸኩም እንድሕር ዘየላ ክቡራት ሰማዕትን ተኸታተልትን ምልክት ሃቡኒ ክንቅፅል። ጀምስ ቦን፣ ጀምስ ቦን እዩ። ኦኬ፣ ጀምስ ቦን ኣለኻ ዶ? ጀምስ ቦን ኣለኻ ተኾንካ ምልክት ሃበኒ። ጀምስ ቦን፣ ተስፋ ገብር ናይ መወዳእታ ክትከውን እዚኣ። መወዳእታ ሓታቲ፣ ብድሕሪኡ ዶር ሒዝና ኣለና፣ ናይ ኣመሓደርቲ ገዛ ኣለውና። ናይ መጠረሽታ ሓታቲ ጄምስ ቦንድ 007 ማለት እዩ። ብድሕሪኡ ክስታይ ክንገብር ኢና፣ ናይ ተሳተፍቲ ሕቶ ጠጠው ከነብል ኢና ማለት እዩ። ጎን 007። ኦኬ፣ ስማዕ ኣለኹ ዶ? ምልክት እስኪ ግበሩለይ፣ ይስማዕ ኣለኹ ዶ? ኦኬ፣ ጽቡቕ፣ ጽቡቕ። ሰላም ያዕቆብ፣ እንኳዕ ደሓን መጻኻ። ናተይ ሕቶ ሓጻር እያ፣ ምናልባት ተመሊሳ ሸለል በላ። ካብ 1991 ዝወጻሉ ዝበልካያ ስጋብ 94 እንታይ ነይሩ ምንቅስቃሱ ኣብ ውሽጢ ኣስመራ ካብ ትዕዝብትኻ? ማለት ሲ ካብ ምንታይ እየ ዝሓተካ ዘለኹ? እቲ ስርዓት ዝሰደዶ ሰላይ እዩ ዝበሃል ኣብዚ ወረታት ከምኡ ኣሎ እሞ፣ ምስዚ ትሰማማዕ ዶ? ምስዚ ሰላይ ዝበሃለሉ? የቐንየለይ እዚኣ። ኦኬ፣ ጽቡቕቲ ሕቶ እያ፣ ግን ሓጻር መልሲ እያ ዘለዋ ካባይ። ኣነ እቲ ኣብቲ ገዛ ስለምንታይ ነይረ፣ ካብኡ ካብዛ ክንከይድ ከም ዝተገደድና ኣብቲ ናይ ፌስቡክ ዝገለጽክዎ ነጊረኩም ነይረ። ልክዕ 91 ምስ ኣተወት ከኣ ንሕና ንያንከ ወርሒ ክልተ ወርሒ ዶ ጸኒሐ ክኸውን ኣብቲ ገዛ፣ ሰይቶፖይ ተጋዳሊት ካብ ሜዳ ስለ ዝኣትው ምስ ምሉእ ስድራኣ ካብቲ ገዛ ንሕና እውን ናጽነትና ኣዊጅና ወጺና ኢና። ወጺአ ኣነ በይነይ ተሪፈ ነይረ፣ ናጽነተይ ኣዊጀ ወጺአ እንዳ ሰይቶቦይ ከይደ ማለት እዩ ናብታ ተጋዳሊት። ስለዚ ክሳብ 94 ዝነበረ ሃዋህው ናይ ኣማኑኤል ብደቂቕ ክገልጾ ኣይክእልን እየ። እቲ ዝወፀሉ ግዜ ግን ናብ ሓትነይ ክኸይድ ከለኹ መዓስ ግዜ ከም ዝወፀን እንታይ ይገብር ከም ዘሎን እቲ ዝገለፅኩልኩም እዩ ማለት እዩ። ኣብ ደሴ ከይዱ ይሰርሕ ከም ዝነበረ። ኣነ ግን ድሕሪ ክልተ ወርሒ ኣቢሉ ናብ ሰይቶቦይ ተጋዳሊት ናብ ገዝኣ ምስ ሙሉእ ስድራኣ እያ ነይራ። ብናተይ ዕድመ ዝነበሩ ቆልዑት ነይሮማ፣ ናብኦም እየ ተፀንቢረ ማለት እዩ። ቀጥታ መፅያ ንሳ ወሲዳኒ። ቦቦ ዝውለድ ሓው ኣለና፣ ተሰዊኡ እያ ኣተወ ንሱ ከዓ፣ ግን ንሳ ናብኣ ወፅየ ማለት እዩ ኣነ። ስለዚ እተን ዝነበራ ዓመት ኣርባዕተ ዓመት እንታይ ዓይነት ንጥፈታት ትገብር ነይሩ ማኑኤል ብንፁር ዝፈልጦ ነገር የለን። ከም ዝበልካዮ ክኸውን ይኽእል ወይ ካልእ ምኽንያት ክኸውን ይኽእል። ግን ኣብ ደሴ እታ ባርን ሆቴልን ከፊቱ ከም ዝነበረ እዚ ብጭቡጥ እብለካ ኣለኹ። ኣብኡ ኮይኑ ግን ዘሳልጦ ንጥፈታት ነይሩ ድዩ ተላኢኹ፣ እዚ ካልእ ሕቶ ክኸውን ይኽእል እዩ ማለት እዩ። ምናልባሽ ምስ ግዜ ዝቃላዕ ሓቂ ክኸውን ይኽእል እዩ፣ ክመፅእ ይኽእል እዩ ካብ ካልኦት ሰባት። ያ። ኦኬ፣ ታንክ ዩ። ስማዕ ኣለኹ ዶ? ስማዕ ኣለኹ ክቡር ጋሻና ያዕቆብ። ኣነ ዶ ኣድ ግበሮ እሞ ፕራይቨት ጽሒፉልካ ኣሎ እሞ መታን ከተንብባ። ኦኬ፣ ናይ መጠረሽታ ካብ ኣጋይሽ ካብ ተሳተፍቲ ወዲእና ኣለና። ሓንቲ ምስቲ ህሉው ኩነታት ምስቲ ከተብሮ ዝጸናሕካ ድሕሪ ባይታ ናይ ወዲ ጣባ፣ ድሕሪ ባይታ ናቱ ናይ ኣማኑኤል ቴኖ ማለት እዩ። ኣብዚ ሕጂ ናይ ፓልቶክ እውን መጺኻ ስለ ዘለኻ ተዓዲምካ በዚኣ ሕቶ እዚኣ ክንዛዝም ተስፋ ገብር። ኣብ ስርቂ ናይ ንስድራ ስዋኣትን ንስዋኣትን ተባሂሉ ኣብዚ ፓልቶክ ዝዋፈር ዝነበረ ካብ ህዝቢ ዝዋጻእ ዝነበረ ገንዘብ፣ እዘን ሩም ናይ ብህግደፍ ዝመሓደር ሩማት ኣብ ስርቂ ተዋፊሮም ነንሕዶም ተባኢሶም። ወዲ ጣባ ከኣ ወይ ኣማኑኤል ቴኖ ኣብዚ ጉዳይ እዚ ኣካል ናቱ ነይሩ ማለት እዩ። ናይቲ ስርቂ ብሽም ስዋኣትን ስድራ ስዋኣትን ዝእከብ ዝነበረ ገንዘብ፣ ምስቲ ድሕሪ ባይትኡ ናይ ቀደም ትነግረና ዘለኻ ኣተሓሒዘ እየ። ሕጂ እውን ህግደፍ እቲ ስርቂ ናይ ገንዘብ ስዋኣት ምስ ተራእየ ሩማት ክበታታና ርኢና። ተበታቲነን በብዘለወን ከገልግላ እውን ርኢና። ንሱ እውን ሓደ ካብተን ሩማት ከፊቱ ናቱ ጉጅለ ፈልዩ ሩም ከፊቱ ኣስተምህሮ ዝበሉ እዩ። ሕጂ እቲ ሕቶ ቀንዲ ብወዲ ጣባ ዘይኮነት እንታይ ደኣ ከም ወዲ ጣባን ካልኦትን ኣበራት ዘለዎም ብፍላይ ኣብዚ ናይዚ ግዜና ምስቲ ናይ ድሕሪ ባይትኦም ዝነበረ ኣብ ስስዐ ናይ ገንዘብን ኣብ ስርቅን ኣብ ሓሶትን ኣብ ክድዓትን ዝነበሩ ዝተፈላለየ ሩማት ከፊቶም ብሽም ደገፍቲ ኢና ወይ ናይ ህግደፍ ሩማት ኢና ይብሉ፣ ግን ኣብ መንጎኦም ባእሲ ኣሎ። ብሰንኪ ዝተፈጠረ ኣብቲ ገንዘብ ካብ ህዝቢ ዝተዋፅአ ንስድራ ስውኣት ኢሉ፣ ግን መን ኣበይ ኣትዩ ስለ ዘይትካ ሰሪሕካ ተባሂሎም ሩማት ከፊቶም። ሕጂ እንታይ ትብል ንስኻ? ክንደይ ዓይነት ኣበርን ክድዓት ኣብ ልዕሊ ህዝብን ዝፈጸሙ ህግደፍ በብዘለዎም ኣበራት ዋላ ፈላልዩ ኣብ ጎኑ ንክህልዉ ዓይነት ኣካይዳ ሒዙ ይኸይድ ኣሎ። ምክንያቱ በዚ ንሪኦ ዘለና ሕጂ እውን ወዲ ጣባ ተሳታፊ ናይ ሓንቲ ሩም ካብተን ሩማት ናይ ህግደፍ እዩ። መፍለይኡ ከዓ ብሰንኪ ስርቀት ናይ ንስድራ ስውኣት ኢሉ ዝተኣከበ ገንዘብ እዩ ነይሩ። ሕጂ ናይ ዝህሉ ኩነታት ነዘን ኣርባዕተ ሰለስተ ሩማት ናይ ህግደፍ እሞ ኸዓ እዚ ገንዘብ ስድራ ስውኣት ተሰሪቑ ገለ ድፍዓት ዝሕዙ ዘለዉ ኣመሓደርቲ ናይዚ ሩማት ወይ ካድራት ናይዚ ሩማት ብኸመይ ትገልጾም ክቡር ሓው? ምስቲ ናይ ሎማዓንቲ ዝነበረ ድሕሪ ባይታ ናይ ወዲ ጣባ ወይ ከዓ ኣማኑኤል ቴኖ። ታንኪው። እዚኣ ናይ መጠረሽታ ሕቶ እያ። እዋ፣ ጽቡቕ ሕቶ እዩ። እቲ ቀንዲ ኣብቲ ኣብ ናይ ኣማኑኤል እንዲ ክኸውን ዘለዎ፣ ምክንያቱ ንዕኡ ብዝግባእ ስለ ዝፈልጦ፣ ኣብቲ ድሕረ ባይትኡ፣ ኣበጋግስኡን፣ ህይወቱ ኩሉ ብስርቂ ዝተመልአ ሰብ እዩ ነይሩ። ብዝበለጸ ንሱ መጺኡ ተዝኸውን ነይሩ፣ ካልእ ተወሳኺ ብዙሕ ናይ ስርቂ ሓቅታት መዕለልና ነርና ምስኡ። ንዝያዳ ነብሱ መን ምዃኑ ክፈልጣ፣ ከምቲ ዝበሎ ከዓ ብድሕረይ ሰብ ዘለዉ ኮይኑ ካይስምዖ ሲ እቶም ረቀቕቲ ዝኾኑ ነገራት መዕለልክዎ ነይረ ማለት እዩ። ኣብ ቅድሚኡ ምጠዓመሉ ነይሩ። እቲ ሓደ ክብሎ ዝኽእል ግን ኣነ እንታይ እዩ፣ ኣማኑኤል ንገንዘብ ንድሕር ከም ዘይብል፣ ስርቂ ኣመል ስለ ዝኾነ፣ ብጠቕላላ ኣማኑኤል ኣብ ከምኡ ዓይነት ነገር ድብል ሰብ ኣይኮነን፣ ክገብሮ ድኽእል ሰብ እዩ። እንተቶም ናይ ካልኦት ግን ከም ዝበልኩኻ ብዙሕ ኣነ ኣብቲ ናይ ፓልቶክ ኣይኣትዎምን እየ፣ ኣይሰምዕን እየ። በቲ ዓቕመይ ኣነ ኣብ ፌስቡክ እየ ታሽሙ ዝብል። ከም ዝበልኩኻ ክልተ ግዜ ኣብዚ ናትኩም ገዛ መፅእ ኣለኹ ቅድሚ ሕጂ። እንተ ትፍቲ ናይቲ ስርቂ ትብሎ ዘለኻ ግን ኣማኑኤል ፍጹም ንስርቂ ሕር ይብለሉ እየ ዝብል ኣብነት የብለይን። ህግደፍ እውን ዋላ ዝተፈጺሙ ከሎ፣ እቶም ኣብ ደገ ዘለዉ ኣዳኸርቲ ማለት እዩ፣ ክሳዕ እዛ ደቂቕ እዚኣ ኣነ ኢድ ኣለዎ ኣይብልን እየ፣ ኢድ ኣለዎ ተላኢኹ ነይሩ ተዝኸውን ኣማኑኤል ምተመልሰ ነይሩ ንዓዱ እየ ዝብል። እዞም ኣብ ደገ ዘለዉ መዳኸርቲ እዮም፣ ከም ክእለት ስለ ዘይብሎም ቁሩብ ካብኦም ጸብለል ኢሉ ናይ ዘረባ ክእለት ኣሎ ኢሎም ስለ ዝገመትዎ፣ ከም ታሽሙ ሒዞሞ ዘለዉ ንዕኡ። ስለዚ ዋላ እንተሰረቐ እውን፣ ሸለል እንዳበልዎ፣ እቲ ዕላምኦም እዛ ዘላ ሕማቅ ግዜ ጥራይ ትሕለፈልና ዝዓይነቱ እዩ እቲ ነገር ዘሎ። ስለዚ ብዙሕ ነገር ተተፈጸመ እውን ክገርመና የብሉን። ምክንያቱ እቲ ዘገድሶም ንሶም ሃገርን ህዝብን ዘይኮነ እዛ ዘላ ሕማቅ ግዜ በየናይ ትሓልፍ፣ ብኸመይ ሰብ ይእከበልና፣ ብኸመይ ሰብ ክንቋጻጸሮ ንኽእል፣ ብኸመይ እቲ ደይበሰለ ኣእምሮ ዘለዎ ሰብ ኣብዛ ደድሕሬና ጭራና ሒዙ ክጎሰስ ክብል ይውዕል። እዚኣ ስለ ዝኾነት ሓሳባቶም፣ ብዙሕ ደገርም ነገር ኣይኮነን። ዋላ እንዳሰረቑ ዋላ እንዳሓሰዉ፣ ሒሞም ኮለል እንተበሉ ኩሉ ሻዕ ንሓሳዊ ንሰራቂ፣ ሓሳውን ሰራቅን እዩ ዝኸዶ። ስለዚ ኣማኑኤል ገይርዎ ክኸውን ይኽእል እዩ ካብቲ ተመክሮ እንድሕረ ባይትኡ እንድሕር ብዝግባእ ርኢናያ ካብ ግዜ ንእስነቱ ሒዙ ክሳዕ እዛ ዕለት እዚኣ ኣብ ስርቅን ምድንጋርን ዘሎ ሰብ እዩ። ኣብ ሓደ እዚኣ ትበሃል ቅንዕቲ ስራሕ ተዋፊሩ ዘይፈልጥ ሰብ እዩ። ስለዚ እሱ እዩ ሞዩ እዩ ኢና ክንብሎ ንኽእል። ኦኬ። ስፔሻሊ ነማኑኤል ጥራሕ ዘይኮነሲ ነቲ ምስ ኣማኑኤል ወይ ምስ ወዲ ጣባ ዝነበሩ መሳርሕቲ፣ ደገፍቲ ህግደፍ ኢና ኢሎም ሩም ከፊቶም ዝነበሩ ብኩሎም ሰራቕቲ ንሰራቕቲ ተሰራቕቲ ተባኢሶም ክንብል ንኽእል ኢና። ብሰራቕቲ ዝመሓደር ሩማት ኣሎ ማለት እዩ። ብሽም ስዋኣት እንዳ መዝመዝካ፣ ሰራቕቲ ነንሕዶም ተባኢሶም ንህዝቢ ኤርትራ ከዓ ይምዝምዝዎ ኣለዉ ማለት እዩ። ናብኡ ኢና ክንከይድ ኣብ መጠረሽኡ መዛዘሚ እዩ። ሓደ ግን ንፉዕ ለማኒ ዘለና ምሳና ጋሻና ባዕሉ ክልምነካ ከፍቅደሉ እሞ ጁጁ ዝበሃል ሓደ ክልተ ሰለስተ ሓደ ጁጁ ናይ መጠረሽታ ደኣ ፍቃደኛ ተኾንካ ጥራሕ ንስኻ ክትምልሰሉ። ጁጁ ሓደ ክልተ ሰለስተ ሓደ። ኦኬ። ብትሕትና ለሚኑና እሞ እታ ለመንኡ ከዓ ብትሕትና ናብ ጋሻና ክነቕርበሉ ስለ ዝመረፅና ይፍቀዶ እዩ። ኦኬ ጁጁ፣ ሕፅር ኣቢልካ ዘይብላ ኮሜንት ዘይብላ ጌርካ ጁጁ ሓውና፣ ግዜ ናይ ጋሻናን ግዜናን ከይትሰርቁና፣ ናብ ሕቶኻ ኪድ ክቡር ሓውና ጁጁ ተፈቒዱካ ኣሎ። ዋው፣ የቐንየለይ፣ የቐንየለይ፣ ዶንጌ እንዴ ኣልዕለያ ሰወይ። ሓጻር እየ ክሓተካ፣ ኣነስ ከም መንእሰይ ብጣዕሚ እየ ዝንቐካ፣ ነቲ ኩሉ ተወፋይነትካ። ኣብዚ ሕጂ ሰዓት፣ ንሕና ኤርትራውያን ትረፍዶ ብሕውነትሲ ብኣውራጃ ብቀቢላ ንፈላለየሉ ዘለና እዋን ከቢድካ ተቢዕካ ምእንቲ ሓቂ፣ ጠጠው ክትብል ከለኻስ ኣነ ክሓተካ ደልየ የድንቐካ እሞ ካበይ ኢኻ፣ እንታይ ዝብል ሓሳብ ምስ መጸካ ኢኻ ከምዚኦም ዓይነት፣ ሙሉእ ህዝቢ ኣብነት ክኸውን ዝኽእል ተግባር ሕጂ ልዕሊ ኣማኑኤል ምቅላዕ ዘይኮነ እቲ ቁም ነገር፣ እቲ ቁም ነገር ንሓቂ ዘለካ ተወፋይነት። ተወፋይነት እዩ እሞ ካበይ ወሪስካዮ ወይ እንታይ ዝብል ሓሳብ ስለ ዝመፀካ ኢኻ ኣብ ከምዚ ዓይነት መሃሪ ዝኾነ ኣብነታዊ ስራሕ ሰሪሕካ ክብለካ ደልየ። የቐንየለይ። ኦኬ፣ ታንክ ዩ። ምናልባሽ ወይ ድሕር ኢልካ ኣቲኻ ወይ ገለ ከይትኸውን እምበር፣ እዛ ሕቶ ተሓቲታ ነይራ እያ። ስለምንታይ እዩ ንከምዚ ዓይነት ነገር ክቃላዕ መሪፅካዮ ትብል ተሓቲቱ ነይሩ። ብሓፈሽኡ ኸ ስለምንታይ ኸ ነዚ ነገር እዚ ክትወስድ መሪፅካ ገለ ትብል ሓንቶይ ተሓቲቱ፣ መሊሰዮ ኣለኹ ማለት እዩ። ብሓፈሻ እቲ ናይ ኣማኑኤል ንውሕ ዝበለ ዝርዝር ስለ ዝኾነ ስለምንታይ ከቃልዖ መሪፀ ኣብቲ መጀመርያ እዋን ዝሓተትኳ ኣብኡ መሊሰዮ ኣለኹ ማለት እዩ። እንተ እቲ ብሓፈሽኡ እዚ ህዝቢ እዚ ክቡር መስዋእቲ ከፊሉ እዩ ናፅነት ረኺቡ። ብውልቀይ ክሪኦ ከለኹ ከምዚ ዓይነት ነገር ስለምንታይ ዘይቃላዕ፣ ሓቂ ንህዝቢ ዘይወፅእ ክብል ከለኹ፣ ንሕና ከም ኤርትራ ማንም ሰብ ስድርኡ ገዲፉ እዩ ናብቲ ቃልሲ ወፊሩ ማለት እዩ። ሓው ወይ ሓፍተይ ኢሉ ዝኣሊ ወይ ከዓ ዝሓስብ ተዝኸውን ነይሩ፣ እቲ ኣላይ ስድራ ዝበሃል ኣቦ ይኹን ዓብዪ ሓው ንሜዳ ንናፅነት ኣይምወፈረን፣ ስድርኡ ደፊኑ። ልዕሊ ማንም ነገር ሃገር ስለ ዝኾነት እዩ ናብኡ ወፊሩ ማለት እዩ፣ ንመስዋእቲ ነብሱ ወፊዋ። ስለዚ ካብ ሃገር ዝዓቢ ነገር ስለ ዘየለ፣ እቲ ቀንዲ ነገር በዚ ሕጂ እዋን ከዓ እንድሕር ርኢናዮ፣ እዛ ሃገር ዘላቶ ፀገም ካብ ዓዳውነት፣ ካብ ወዲ ከባቢየይ፣ ካብ ቤተሰበይ፣ እዚ እዩ እቲ ነገር ዝሕምሳ ዘሎ እዛ ሃገር። ብቕንዕና ዝድግፍ፣ ተታሊ ፕሮፓጋንዳ ዝድግፍ ገለ ክፋል ኣሎ ኢልና ኢና። እንተቲ ካልእ ዝድግፍ ግን ብረብሓን ብዓዳውነትን ብቤተሰብን ስጋን ዝድግፍ ብጣዕሚ ብዙሕ። ስለዚ ካብ ከምዚኦም ዓይነት ነገር ካይተወገድና ኤርትራውያን ከም ኤርትራውያን ክንቀውም ስለ ዘይንኽእል፣ ነዚኦም ነገር ኒዮ ክንብሎም ግኦም ኣይኮነን። ኣብ ዘለናዮ እዋን 21 ክፍለ ዘመን ነዚኦም ኒዮ ኢልና ከም ሓንቲ ሃገር ከም ሓደ ህዝቢ ክንቅፅል ድሕር ኮይንና ቅንዕና ክህሉ ክኽእል ኣለዎ። ሃገር ልዕሊ ኩሉ ነገር እያ። ዓዳውነት ይኹን ስጋ ይኹን ሓወይ ሓፍተይ ምባል ኣብዚ ቦታ የብሉን። ንህዝብን ሃገርን ቀዳምነት ክንሰርዕ ኣለና ዝብል ራእይ እዩ ዘለኒ። ንብድሕሪ ሕጂ እውን ከምዚ ዓይነት ዝፈልጥ ሰብ እንድሕር ኣሎ ኮይኑ፣ ህዝቢ ዘታልሉን ብሽም ህዝቢ ዝሽቅጡን ንህዝቢ ክልተ ሰለስተ ግዜ ዘድመዩ ሰባት ብከምዚ ኣጋጣሚ ገይሮም እቲ ለውጢ ይምፃእ ኣይምፃእ፣ ሓደ መዓልቲ እቲ ናይ ለውጢ መንእሰይ፣ እቲ ናይ ለውጢ ወለዶ ክመፅእ እዩ። ንዝኾነ ይኹን ግን ታሪክ ኮይኑ ተመዝጊቡ መታን ክተርፍ ከምዚ ዓይነት ናይ ምግላፅ ናይ ምቅላዕ ስጉምቲ ተዝወዙ ክንደይ ፅቡቕ ምኾነ። እቲ ህዝብና ከዓ ምተኻሕሰ እየ ዝብል ኣነ ካብ ከምኡ ተላዒለ እየ። እንተ እቲ ናይ ወዲ ጣባ ስለምንታይ ከቃልዖ መሪፀ፣ ካብ ምንታይን ስለምንታይን ኣብቲ መጀመርያ ኣተሓሒዘ መሊሰዮ ኣለኹ። ከምኣ ተመሳሳሊት ሕቶ ስለ ዝነበረት እንተሪኢኻያ ወይ ሰሚዓ ፅኒዕ ኢልካ ፅቡቕ ነይሩ ይብለካ። ወደሓንካ። ሓይሊ መንእሰይ ማይካ ጀሚርዋ። ዓብዱረቦ ኣትይዋ ኣሎ ሎምሽ። ማይክ ንዓኻ ክቡር ሓወይ ጋሻና። ስጋብ ሓይሊ መንእሰይ፣ ሓይሊ መንእሰይ ኣለኻ ዶ? ፅቡቅ፣ ክሳብ ሓይሊ መንእሰይ ዝመፅእ በቃ እሞ ኣነ ከም ዝርዳእኒ እቲ ናይ ሎም መዓልቲ ዝነበረ ናይ ሎም ምሸት እንታይ ሽሙ ከብለካ እዩ ሓይሊ መንእሰይ። እዚ ቁሩብ ሕቶታት ካብዚኦም ዘለው የብሉ ኣለዉ። ኣብ ሪጋ ክልተ ሰብ ወይ ወዲኹም ኢኹም ተኣሽሙ ሕቶ። ኦኬ፣ ተመሊሱ ኣሎ ሓይሊ መንእሰይ ክቡር ሓወይ ሓንሳብ። ኦኬ ጀማል፣ ሕቶ ወዲና ኢና። ሓይሊ መንእሰይ ከፋንዎ ጥራይ በስ ስራሕ ኣለዎ ጋሻና። ኣንዊሕና ከማን። ኦኬ፣ ሓይሊ መንእሰይ ማይክ ንዓኻ። ሓይሊ መንእሰይ ኣለኻ ዶ? የቐንየልና ክቡር ጋሻና። ብጣዕሚ ነመስግን። ክብረት ይሃበልና። ሓይሊ መንእሰይ ማይክ ንዓኻ። ኦኬ፣ ሓይሊ መንእሰይ ብጣዕሚ ሕማቕ ኣላ ማይክ ናትካ። ሕማቕ ኣላ። ካልኣይ ግዜ ወፂኻ እቶሞኒ ዕድል ክንበካ። ጋሻና ሓንሳብ ዶ ማይክ ትገድፈሉ ምእንቲ ክሕዛ ንሱ? ኦኬ፣ ኦኬ። ድሕሪ ተመሊስካ ትሕዛ። ኦኬ፣ ሓይሊ መንእሰይ። ኣብያትካ ኣላ ሓይሊ መንእሰይ፣ ኣብያትካ። የቐንየልና፣ የኽለካ ዝኸውን ብሽም ኩሎም ዕምባባ ካብቲ ዘይክፈሉ ከዓ ፈይፈይ ኣብሉሉ። ስለምንታይ ኢኹም በቒዕኩሞ ካብ መዓት ኣይትኹኑ ይብለኩም ኣሎ ሓይሊ መንእሰይ። ኩልኹም ብስጋብ ሓይሊ መንእሰይ ዝመፅእ ካብቲ ናይ 100 ቅርሺ፣ ናይ 100 ቅርሺ ዕምባባ መምርፁ ኢኹም ፈይፈይ ፈይፈይ ኣብሉሉ እሞ ኣብነታዊ መንእሰይ ናይ ብሓቂ ካብ ወገን፣ ካብ ዓሌት፣ ካብ ሃይማኖት ነፃ ኮይንና ምእንቲ ሓቂ ኩልና ጠጠው ክንብል እዩ መልእኽቲ መሓላሊፉልና። የቐንየልና ብለካ ከዓ። ቴንክ ዩ። ኣነ ከዓ ብጣዕሚ እየ ዘመስግነኩም። ሓቢርና ኣብቲ ንፍትሒ ትገብርዎ ቃልሲ በቲ ዓቕምና ኣበርክቶና ክንህብ ኩልና ሓቢርና ነቲ ዘሎ ህዝቢ ከነረድእን ነቲ ዘይተረድኦ ናብ መስመርና ክነምፅኦን ኣብ ዝግበር ፃዕሪ ናይ ሓባር እጃም ክህልወና ተስፋ ገብር። ኣብ ቀፃሊ ዓሚል ናይዚ ገዛኹም ተኸታታሊኹም ክኸውን መደብ ኣለኒ። ስለዚ ብሓንሳብ ኣለና ክብል እየ ዝፈቱ። ኦኬ፣ ሓይሊ መንእሰይ፣ ማይክ ናትካ ብጣዕሚ ሕማቕ ዘላ፣ ኣብ መጠረሽታ ኣገርጊራ። እቶሞ ሓይሊ መንእሰይ ከም ብሓድሽ ከምኡ እንተኮይኑ ጋሻና ክኸይድ እዩ። ኣብዩ ክስሎ ዘሎ። ጋሻና ኣፋኒኹም ኢኹም፣ ግን ኣብዚ ናይ ርእይቶን ሕቶን፣ ርእይቶ፣ ሕቶ ተወዲኡ ርእይቶ እንተኣሽሙ ተሎ ኣብኡ ክንቅፅል ኢና፣ ሓቀይ? እወ፣ እወ፣ ጋሻና ምስ ከደ ደሓን ኣብኡ ክንቅፅል ኢና። ኦኬ። ኦኬ። በቃ ወዲና። ብጣዕሚ ነመስግነካ ክቡር ጋሻና፣ ብሽምናን ብሽም ዝሩምን ብሽም ተሳተፍትን እናመስገና ክንፋነወካ። ከም ዝበልካዮ ኮነ ቀፃሊ ምሳና መፂኻ ኣብዚ ተሳታፊ ናትና ክትከውን። ኦኬ፣ ተመሊሱ ኣሎ ሓይሊ መንእሰይ። እስከ ከምታ ዝተቐበለካ ባዕሉ ክፋነወካ እንዲና ደሊናያ። ኦኬ፣ ፅቡቅ፣ ፀገም የለን። ኦኬ፣ ሓይሊ መንእሰይ፣ በል ኣብያትካ እያ ማይክ። ደሓን ንሕና ክንቅፅል ኢና። የቐንየልና ክቡር ጋሻና፣ ብጣዕሚ ነመስግነካ። ብሽመይን ብሽም ዝሩምን ብሽም ተሳተፍትን ብሽም ምምሕዳር ናይ ዝሩም የቐንየልና ንብለካ። ሕጂ ንሕና ኮሜንት ብዙሕ ነገር ኣሎ፣ ሕጂ ክዛረቡ እዮም ድሕርኻ፣ ንስኻ ስራሕካ ግበርካ። የቐንየልና ክቡር ሓው። ኦኬ፣ ቴንክ ዩ። ኣነ ብጣዕሚ እየ ዘመስግነኩም። ኣብ ቀፃሊ ቅድሚ ምውፃእካ ትብሎ ነገር ተሃሊካ ዕድል ክንበካ ኢና እሞኒ ድሕሪ ናብቲ መደብና ንሕና ንከይድና። ኦኬ፣ እቲ ከመስግነኩም ጥራይ ዝደሊ ነዚ ዕድል እዚ ስለ ዝሃብኩምኒ ብጣዕሚ እየ ዘመስግን። ኣብ ቀፃሊ ከዓ ብሓንሳብ ኣለና። ብሩኽ ለይቲ ጥራይ ክብለኩም ዝደሊ። ቴንክ ዩ፣ የቐንየለይ። ቻው። ኦኬ፣ ክቡር ጋሻና እንድሕር ተሃሊኻ ኣነ ዶ ክረኽበካ ተዲሎ? ረኸቦኻ ፕራይቬት። ኦኬ፣ እሞ ሓይሊ መንእሰይ እንድሕር ተሃሊኻ ናብቲ መደብና ኮመንት ክንከይድ ማለት እዩ። ክቡራት ተኸታተልቲ ኣሕዋትና ዘለኹም ኩላትኩም ኮመንት ክንህብ ከለና ኣብዚ ጋሻና ዝተዛረቦ ሕማቕ ኣሎ ጽቡቕ ኣሎ ክንብል ስለ ንኽእል፣ ብደይ ጸርፊ፣ ብደይ ምንኣስ፣ ብሕማቕ ምዝራብ ከምዚ ሕጂ ዝጸናሕናዮ ማለት እዩ። ስነ ስርዓት ጌርና ኮመንት ክንህብ ንኽእልና። ብኸምዚ ሓቂ ኣሎ፣ ብኸምዚ ጌጋ ኣሎ፣ ብኸምዚ ከምዚ ኣሎ እንዳበልና ክንዘራረብ ንኽእልና። ግን ንዝኾነ ነገር ንጋሻና ዘናእስ ወይ ጸርፊ ካብዚ ሩም ክስጎግ እዩ። ተኸባቢርና በዚ ጉዳይ እዚ ክንዘራረብ ጸገም የብልናን ማለት እዩ። ሬድ ክነልግሰልኩም ኢና። ሓንሳብ ሞ ዕድል ሃቡና። ኦኬ፣ ኦኬ፣ ንኹላ ሬድ ሂበ ከም ብሓድሽ። ኦኬ፣ ኦኬ፣ ሕጂ ሬድ ለጊሱ ኣሎ። ይስማዕ ኣለኹ፣ ይስማዕ ኣለኹ። ዓይኒ መንእሰይ። ሕጂ መፅየ ዶ? ያ፣ ያ፣ ያ። ታንክ ዩ፣ ሕጂ መፅያ። ገለ ግበራ እዛ ኮምፒውተር ናትካ ሓይሊ መንእሰይ። ያ፣ ያ፣ ከም ገለ ክገብራ እያ፣ ደሓን ቀሪባ ኣላ። ታንክ ዩ፣ ጋሻና እውን የቐንየልና፣ ብጣዕሚ ብልዝብ ህድእ ዝበለ ጽቡቕ ሃብቲምና ሓበሬታ የቐንየልና። ሕጂ እውን ንሰማዕትን ተኸታተልትን ብሽም እዚ ገዛና እንዳመስገንኩ፣ ንሰማዕትን ተኸታተልትን ከኣ ብትሕትና ዘለዎ ንኣተሓሕዛናን ነቀራርባ መደባትናን ዘለኩም ነቐፌታ ንሕና እውን ብትሕትና ንቕበል ኢና። ዝኾነ ዘለኩም ርእይቶ ኣብ መደባትና ምስራዕን ኣተሓሕዝኡን ኣቀራርብኡን ንዝምልከት ከተሓሳስብ ይፈቱ ብሽም ሩም ምሕደራ ሕድሪ ጀጋኑና። ኣጋይሽና፣ we thank you። ሕጂ እውን ነመስግነካ። ኣብ ቀጻሊ እውን ምሳና ብኻልእ ኣርእስትታት ንኽትህሉ እዚ ማዕጾ እዚ ማዕጾ ናይ ህዝቢ እዩ። ሓደ ኣካል ሕብረተሰብ ኢኻ እውን። እዚ ገዛ ገዛኻ እዩ። ዝኾነ ኣርእስቲ ንሕና ጥራሕ ክንጽውዓካ ዘይኮነ፣ ንስኻ እውን እዚ ኣርእስቲ ናብ ህዝቢ ክቐርብ ኣለዎ ትብሎ ከተእንግደና እውን ንሕና ነዚ ገዛ እዚ ኣብ ትሕቲ ናይ ኩሎም ኤርትራውያን ሓሳቦም ከእንግድሉ ዝኽእሉ ናብ ህዝቢ ክበጽሕ ዝደልይዎ ሓሳብን ርእይቶን ነእንግድ ገዛ ኢና እሞ ኣይ ሆፕ ኣብ ቀጻሊ ምስ ምሕደራ ሩም ሕድርና ሕድሪ ጀጋኑና ቀጻሊ ርክብ ጌርካ ብኻልእ ዛዕባን ኣርእስትን ነዚ ናይ ሎሚ ዝነበረ ኣርእስቲ እውን ግብረ መልሲ የድልዮ እንተኾይኑ ኣብ ናይ ፓልቶክ ህይወት ወይ ኣብ ፌስቡካት እንተቐጺሉ እዚ ገዛ እውን ገዛኻ እዩ። እቲ ባይታ ተኸፊቱልካ እውን ስለ ዘሎ ንዓኻ ግብረ መልሲ ክህቡ ዝደልዩ ክመፁ ይኽእሉ እዮም። ንስኻ እውን ነዚ ገዛ እዚ ኩሉ ሻዕ ከም ገዛኻ ሓሳብካ ናብ ህዝቢ ከተቕርበሉ ትኽእል መኣዲ እዩ። የቐንየልና ክቡር ጋሻና፣ ግዜኻ ሰዊእካ ካብ ግዜኻ እውን ቁሩብ ሰሪቕናካ ኢና። ካልእ ግዜ ክንሕብበካ ኢና። ንኩሎም ተኸታተልትና ግን ብትሕትና ዘለኩም ነቐፌታ ኣብ ኣተሓሕዛና ኣብ ኣቀራርባና ኣጋይሽና ኣብ ምእንጋድ ዘለና ጉድለታት ክትሕብሩና ብትሕትና ንሓትት። ምኽንያቱ ነቲ ንኸዶ ዘለና ከነማዕብሎ እውን ስለ ዝንደሊ መስትያትና ንስኹም ኢኹም እሞ ኣብ ኣተሓሕዛና ንኽንምዕብል ሓበሬታኹም ለግሱልና። ንጋሻታት ጥራሕ ዘይኮነ ኣታክ ክትገብሩ እንታይ ደኣ ነተሓሕዛናን ኣቀራርባናን እውን ንዓና ኣርሙና ኢኹም ክብል ኢለ እሞ ጌጋ እንድሕር ኣለና የቐንየለይ። ናይ ርእይቶን ናይ ለበዋን መደብና ሕጂ ክፉት እዩ። ናብ ኣጋይሽና ዝቐንዐ ውልቃዊ ጸርፊ ግን ኣይከነፍቅድን ኢና። እዚኣ ሓቢርኩም እዩ ሓውና ጎብለል። እሳ ኸኣ እታ ሕጊ ናይዚ ገዛና። ንሕና ሕጊ ኢና ነገልግል። ሕጊ ስለ ነገልግል ብውልቃዊ ኣይትውሰድዎ። ንተቕርብዎ ሓሳብ ብሕጊ ናይቲ ገዛ ስጉምቲ ክውሰድ ከሎ ንዓኹም ብውልቂ ከይመስለኩም፣ እንታይ ደኣ ነቲ ሕጊ ጥራሕ ኢና ንሕና ንከላኸል። የቐንየለይ ክቡራት ተሳተፍትን ዕዱማትን ኣጋይሻትን። ታንክ ዩ። ሕጂ እውን ብሽም ኩሎም ኣመሓደርቲ ሕድሪ ጀጋኑና ኣብ ካልእ ግዜ ብኻልኦት ኣጋይሽ ከነእንግደኩም ተሓባበሩና። ከኣ ንስኹም ኣብ ላይ ጋሻ ትብልዎ ንዓና ሓብሩና። ተራኺብ ነቲ ናይ ምእንጋድ መደባትና ክንሰርሓሉ። ታንክ ዩ። ኦኬ፣ የቐንየልና ሓይሊ መንእሰይ። ኣብኡ ከለኹ ናይ ጽባሕ መደብና ክንሕብሮም ኣጋሽና ተኣኪቦም ከለዉ ከይወጹ ከለዉ እዞም ኣሕዋትና ጽባሕ ጋሻና ክቡር ጋሻና ሽሙ እስከ እንዳንበብና ንነግረኩም ከይንጋገይ ኮላይ። ክቡር ጋሻና ጽባሕ ምሳና ዘምሲ ኢንጂነር ተስፋይ ይበሃል፣ ተስፋይ ክብሮም። መደበር ትማዕብል ትብል ኣብ ፌስቡክ ናቱ እንድሕር ትሪእዎ ተሃሊኹም፣ ምሁር ኤርትራዊ መንእሰይ እዩ። ኣብ ፌስቡክ እንድሕር ተሪኢኹሞ መደበር ትማዕብል ትብል ናቱ ፕሮፋይል ወይ ሽሙ ናይቲ ፌስቡክ ማለት እዩ። ጽባሕ ብዛዕባ ቅዋም ናይ ኤርትራ 1999 97 ኣስፍሕ ኣቢሉ ትምህርቲ ክህበና እዩ። ልክዕ ቆጸሮ ኮላይ ከምዛ ናይ ሎማዓንቲ ሰዓት 9 ብናይ ኤርትራ ታይም፣ ሰዓት 8 ብናይ ቤርሊን ታይም ማለት እዩ። ከምዛ ሎማዓንቲ ምሳና ዝወዓልኩም ጽባሕ ከማን ምሳና ክተምስዩ ብኽብሪ ንዕድመኩም ማለት እዩ። ዝተረፈ ናብቲ ካልእ መደብ ክንቅጽል። ኦኬ፣ ቀጽሉ። ኣብ ሪጋ ዘለኹም ቀይሕ ስለ ዘይብልኩም ኣቦና ዖና ኣለኻ፣ ዳሕር ጁጁ፣ ኣዱ፣ ንከባበር፣ ከምኡ እንዳበልና ንቐጽል። ክቡራት ኣሕዋት፣ ኣብ ሪጋ ዘለኹም ተኸታተልዎ ነቲ ሪጋ፣ ንቐጽል። ስማዕ ኣለኹ ዶ ጎብለል? ሰብ ኣሎ ድዩ ወላ ኣነ ኣብ ሪጋ ዘለኹም ፕሊስ እባ። ኣቦና ዖና ነይሩ፣ ኣውፅኣቶ ከይትኸውን ኮምፒውተር። ጁጁ ኣለኻ፣ ኣዱ ሓደ ንከባበር። ኣብ ሪጋ ኣለኹም፣ ሓዝዋ ፕሊስ፣ ናትኩም እዩ እቲ መድረኽ። ኦኬ፣ ሕራይ፣ ኣያና ዖና ስለ ዝነበረ ክሰይር እየ። ልዕሊ ኣሎ፣ ልዕሊ ኣሎ። ብዝኾነ የቐንየልና ኩልኹም ኣመሓደርትን ነዚ ነገር ወዲብኩም ንኣስተምህሮ ዘብቃዕኹምና ኩልኹም ካብ ሓይሊ መንእሰይ ጀሚርካ ክብሪ ይሃበልና፣ የቐንየልና። ከም ወትሩ ኣይትተሓለሉ፣ ብጣዕሚ ነመስግን ማለት እዩ። ካልእ እንታይ እዩ እቲ ዓቢ መልእኽቱ? ኣብዚ ሕጂ ሰዓት ኣነ ገሪሙኒ ከም መንእሰይ ንሱሲ ቀሊል ጌርና ንሪኦ ኣለና እምበር ንሓደ ሓውኻ ወይ ወዲ ሓትንኻ ማለት ሓውኻ ማለት እዩ። ከምኡ ዓይነት ትብዓት እንተንውንን ምእንቲ ሓቂ ጠጠው እንተንብል ሲ ኣበይ ምበጻሕና ኢለ ይሓስብ ነይረ ማለት እዩ። ንሱ ኣብ ፌስቡክ ሰሚዐ ነይረ፣ ብጣዕሚ ደኒቐ ሽዑ እውን። ሕጂ ካብዚ እንታይ ኢና ንምሃር? ንሕና ኩሉ ግዜ ስጋዊ ዝምድናና ዘይኮነስ ኣብ ሓቂ፣ ወለድና ከዓ ከምኡ እዮም። ምእንቲ ሓቂ እዮም ዝስየፉ ነይሮም። ኣሎ ታሪኻት ናይ በዓል ራእሲ ተሰማ ኣሎ፣ ንውላዶም እንታይ ከም ዝገበሩ ኣለና። ብዙሕ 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 ኣሎ፣ ዝተፃሕፈን ዘይተፃሕፈን ብኣፍ ታሪክ ንሰምዖ። ስለዚ ንሕና ከም ናይ ሕጂ ወለዶ እዚ ክንወርሶ ክነማዕብሎ፣ ምእንቲ ሓቂ ጠጠው ክንብል፣ ሓቂ ነቲ ኣውዲቖም ንደው ኢሎም፣ ሶሪ፣ ነቲ ንቃለሰሉ ዘለና እውን ንሕና ድሌት ፍትሒ ኢና ክንብል ከለናስ ሓቂ ክንላበስ ኣለና። መጀመርያ ንሓቂ ክንስየፍ፣ ንሓቂ ጠጠው ክንብል፣ ካብ ባዮሎጂካዊ ዝምድና ወፂና ኣዝማድናን ኣሕዋትናን ሓቂ ዝሓዙ ሰባት ክንገብር፣ ናትና ሞዴል ሓቀኛታት ክኾኑ ክንፅዕርን ክንለማመዶን ናብኡ ናብ ንቡር ክንምለስን ይግባእ እየ ዝብል። ስለዚ ዓቢ ትምህርቲ እዩ። ብጣዕሚ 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 ዓቢ እዩ። ንሱ ምናልባት ጥቕልል ብዝበለ መልክዑ ኣቕሪብዎ ይኸውን፣ ግን ኣብነታዊ መንእሰይ ናይ ብሓቂ ክተባባዕ ዘለዎ፣ ንዓና ከዓ ዓቢ ኣብነት እዩ ምሂሩና። ስለዚ ካብዚ ብዙሕ ኢና ንምሃር። ንድሕሪ ሕጂ ካብ ዓሌተይ፣ ወገነይ፣ ወገንካ ወፂና ንሓቂ ጠጠው ክንብል፣ ነዚ ዝተዋህበና ትምህርቲ ንሕና ከዓ ኣብነታውያን ኮይንና ከዓ ንካልኦት ክንምህር እንዳተላበኹ፣ ነቲ ሓውና መንእሰይ ነዚ ኣስተምህሮ ዝሃበና ግን ብጣዕሚ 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 ደጊመ ደጋጊመ ኣመስጊነ ክምንዎ ኣይክእልን። የቐንየለይ ከይሕዘኩም። ኣብ ዝረኣኹሉ ወላ ሓንቲ ኣበር የለን። ብጣዕሚ ፅቡቅ ተፈለየና። ግዜ እንድሕር ኣለካ ኮይኑ ከምኡ ዓይነት ካልእ ከም መንእሰይ ከዓ ብቐንዱ ከዓ ዕድሜኻ ምስ ኩሉ ብስለትካ ኣዘራርባኻ ብጣዕሚ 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 እዋናዊ ዘመናዊ ስለ ዝኾንካ ካባኻ ብዙሕ ኢና ክንፅበ። ዕድመን ጥዕናን ይሃብካ። ፅን ኢልኩም ዝሰማዕኹም ከዓ የቐንየለይ። ማይክ ፍሪ። ይስማዕ ዶ ኣለኹ? ይስማዕ ዶ ኣለኹ? እወ፣ እወ፣ thank you, thank you, thank you. Anyway፣ ነቲ ጋሻ፣ ኦኬ፣ alright። ኣቐዲመ ነቲ ጋሻና ዝሰምዕ እንተሎ፣ ናና ዳርጋ ብገዛ ቀሪብሉ፣ ብተሳተፍቲ እውን ዝኾነ ዝቃወም ኣይረኣናን፣ ኩሉ ደጋፊ ማለት እዩ። ምክንያቱ ታሪክ ዝነግረካ፣ ሓቅነት ዝኾነ ታሪክ ዝነግረካን ልቢ ወለድ ዝነግረካ ታሪክን ይፈላለዩ። ስለዚ ሓቀኛ ታሪክ ስለ ዝኾነ ዋላ ሓንቲ ኣበር ዘይብሉ፣ ብጣዕሚ የመስግኖ። ስለምንታይ ክዛረብ ዘገደዱ ኩነታት እውን ኩሉ ገሊፅዎ ስለ ዝኾነ። ስለዚ ሕጂ እውን እቲ ምስጋና ምቕራብ ኣይንቆጠበሉ ማለት እየ። ካልኣይ ብዙሕ ግዜ ንዛረበሉ ነገር ኣሎ። እዚ ኣዘራርባ እዚ ነዊሕ ዝፀንሐ እዩ። ኣዘራርባ ከዓ ከም በዓል ወዲ ጣባ ዝኣምሰሉ ካልኦትን ነቲ ስርዓት ዝድግፉ ሲ ገለ ኣበር ዘለዎም እዩ ዝበሃል ኣዘራርባ ብብዙሓት ኤርትራውያን ክድመፅ ፀኒሑ እዩ። እቲ ነቲ ስርዓት ዝድግፉ ተሓለቕቲ ኮይኖም ዝቐርቡ እንታይ እዮም ትሽግሮም? ከመይ ኢልና ኩሉ ግዜ ክንዛረብ ከለና ሓደ ብሃሳሰ ለባም ጥራይ ዝድግፍዎ ማለት ወሃም ኣተሓሳስባ፣ ህዝባዊ ግንባር እንዲዮም ናፅነት ኣምፅኦም ኢሎም ዝብሉ እሞ ስርዓት ናይ ህዝባዊ ግንባር እንዳ ሕጂ ከመይ ጌርና ነቲ ስርዓት ንጠልሞ ኢሎም እምነት ዘለዎም ኣለዉ። ናይ ማንነት ቅልውላው ዘለዎም እውን ኣለዉ። ንሳቶም ኣብቲ ዝያዳ ተሓለቕነት ዘርእዩ እቶም ናይ ማንነት ቅልውላው ዘለዎም እዮም። ገለ ገበን ዘለዎም እዮም። ገበን ዘለዎም ነቲ ገበኖም ክሽፍኑ ክብሉ ብሰባት ክፍተዉ ክብሉ ዝግግፉ ኣለዉ። ገለ ከዓ ሰብ ስልጣን ወይ ኣዝማዶም ዘለዎም ኣብቲ ናይ ጥፍኣት ማዕከን ዘለዉ ሰባት ብከምዚ እዩ እቲ ደገፍ ዝሪኦ ኣነ ሕጂ ክዕዘቦ ከለኹ። ሕጂ ገበን እንተለካ ነቲ ገበንካ ክትሽፍን ክትብል ከይፈለጥካ ዘይኮነስ ኮነ ኢልካ ፈሊጥካ ነቲ ስርዓት እንታይነቱ እንዳፈለጥካ ዝድግፉ ኣለዉ። ስለዚ ከምዚ ዝኣምሰለ ኣፍልጦ ዘለኩም ናይ ካልኦት ሰባት እውን መፂኹም ምሕባር ፅቡቕ እየ ዝብል። ምክንያቱ እቲ ምድጋፍ እውን እንዳቀነሰ እዩ ዝኸይድ። ከምኡ ክጋለፁ ከለዉ እቶም ዝድግፉ እውን እናቀነሱ እዮም ዝኸዱ። ጌጋ ኢና ንገብር ዘለና። ህዝብናን ሃገርናን እንታይ ኩነታት ከም ዘለዎ እንዳፈለጥና ምድጋፍና ጌጋ ኢሎም እውን ካብቲ ዝገብርዎ ክእረሙ ይኽእሉ እዮም። ፅቡቕ እዩ ዝብሎ ኣነ። ብዝተረፈ ናይ ብሓቂ ፅቡቕ መግለፂ እዩ። ሓንቲ መእረምታ ዘለሃኒ፣ ሓይሊ መንእሰይ ኣለኻ ዶ? እንተለኻ ሓደ ሓደ በለኒ። የለን መስለኒ ማለት እዩ። ሕራይ፣ ንሓይሊ መንእሰይ እያ። እንታይ እያ ንሳ ድማ ዝኾነ ኣብዚ ጋሻ ተዓዲሙ ክመጽእ ከሎ ሬከርድ ስለ ዝኸውን፣ እቲ ዘረባ ክዝርጋሕ ስለ ዝኸውን፣ ገሊኡ ቀጥታ ስለ ዝሓልፍ፣ ገሊኡ ኸዓ ኤዲት ተገይሩ ዝቐርብ ተኾይነ እውን ጽቡቕ እዩ። እቲ ናይ ማይክ ሽሽ ምባልሲ ቁሩብ መእረምታ ተዝግበረሉ ጽቡቕ። ማለት ንኹሉ ናይ ማይክ ሽግር ዘለዎ ብሕልፊ ኸዓ ስታፍ ናይዚ ሩም ምትዕርራይ የድልዮ እየ ዝብል ኣነ። ምኽንያቱ ቁሩብ ይርብሽ እዩ ንሰባት፣ ወይ ኣብቲ ቅዳሕ እውን ክርብሽ ስለ ዝኽእል፣ ኣተዓራሪኹሞ እንተመጻኹም፣ መኣረምታ እያ፣ ወቐሳ ከይመስለኩም እሞ፣ መኣረምታ እያ። ቴንክ ዩ ማይክ። ቅቡል እዩ መኣረምታ። ኣዱ ኣለኻ ዶ? ኣዱ፣ ንዓኻ ማይክ ውርሓ። ኣዱ ሓደ ማይክ ትደልያ ዲኻ ወላ ከነሕልፎም ሪጋ? ክቡራት ኣሕዋት፣ እዞም ሬዳና ክንሕዝ ኣይንኽእልና ማይክ ትብሉ፣ ናይዚ ነዊሕ ሬድ ተዋሂብዎ ጸንሐ፣ ታሽሙ ይብል እዩ፣ ይዕልግ እዩ። ማይክ ክትሕዝዎ ኣይትኽእሉን። ድሕር ከምኡ እንተኾይንኩም ኣጋጣሚ እንታይ ትገብሩ? ያ፣ ወፂኹም እተው ከም ብሓድሽ እሞኒ ክተብል እያ እንሻላ፣ ክትሰርሕ እያ። ሆና ትሰምዓና ኣለኻ ዶ? ድሕሪ እታ ቤትካ ወፂኻ እቶ እሞኒ፣ ኣይ ሆፕ ሽዑ ክትሰርሕ እያ። ተወከል ጋሻ ነይርና። ሓውና ያዕቆብ ዝበሃል ወዲ ጣባ። ሕጂ ኣለኹ ዶ? ኣለኹ ዶ? ያ፣ ያ፣ ኣዱ፣ ኣለኻ። ኦኬ፣ ሶሪ። ወፂአ ኣትየ ሰሪሓ። ጽቡቕ። ያ፣ ያ፣ ከምኡ ግበሩ። ዝዓበየትኩም ማይክ ክትሕዝዋ ወፂኹም እተው። ኣረ፣ ጽል። እዚ ሓውና ሲ ብጣዕሚ ተኣምር ስራሕ እንዲ ሰሪሑ። ቅድሚ ሕጂ ንሓዉ ሕሊፉ ዝሃበ መራሒ ኣብ መጽሓፉ ጽሒፍዎ ዘሎ ቢል ክሊንተን እዩ። ቢል ክሊንተን ሓዉ ድራጊስት ምስ ድራግ ይሸይጥ ነይሩ። ነዚኣ ምስ ፈለጠ ቢል ክሊንተን ባዕሉ ሒዙ ናብ ፖሊስ ኣረኪብዎ። ናብ ፖሊስ ኣረኪቡ ኣሲርዎ። በታ ዝገብራ ዝነበረ ድማ ገበን ምዃና እታ ምሻጥ እታ ድራግሲ፣ ስሚ ንሰብ ሂብካ ምቕታል ስለ ዝኾነ፣ ብኣ ፈሪድዎ ማለት እዩ። ሕጂ እዚ ሓውና ዝገበሮ ኸዓ ዓብዪ ሓላፍነት እዩ። ዓብዪ ሓላፍነት እዩ። ንስለ ፍትሒ ክብል፣ ንስለ ሕጊ ክብል፣ መስዋእቲ ገይሩ፣ ከምታ ቢል ክሊንተን ዝገበራ ማለት እዩ። ንስለ ሓቂ፣ ንስለ ፍትሒ ክብል ማለት እዩ። ካልእ እንታይ እዩ? ብዛዕባ ወዲ ጣባ ሲ መንነት ወዲ ጣባ፣ ወዲ ጣባ መንነቱ ብጣዕሚ ሓቢኡ እዩ። ብዘይካ እቲ ሽሙ ሲ ወላ ዓዱ ዘይኮነ ዓዲ እዩ ነጊሩ። ኣብዚ ንዓና እንታይ ኢሉ እዩ ተላልዩና ዓዱ? ወዲ እንዳቦይስ ሽከት እየ ኢሉ እዩ ተዛሪቡና። ሽከት ኢሉ ንእሽተይ ዓዲ ብቲ ከባቢ ሽከት ነጊርና ማለት እዩ። ምስ በዓል ናዝ፣ ሬድዮ ናዝ ካናዳ ዝገበሮ ኸዓ ኣብ ጣባ እዩ፣ ከባቢ ጣባ እያ ዓደይ ኢሉ ተዛሪቡ ማለት እዩ። ከምኡ ኢሉ ግን ዝሓውና እቲ ሓቂ ዓዱ ከባቢ መንደፈራ ኩዶ ፓላሲ ምዃኑ ነጊሩና። ብተወሳኺ እውን እቲ ሽሙ እውን ሙሴ ዶ ኣይኮነ ዝበሃልስ ኣማኑኤል ተኖ እዩ ነጊሩና። እሱ ግን ሙሴ ኢሉ እዩ ኣብ ምስ ናዝ ሬድዮ ዝገበሮ ሙሴ ኢሉ እዩ ተላልዩ። ኣብ ሬድዮ ዝኣክልሲ ሙሴ ኢሉ እዩ ተላልዩ። ኣብዚ ሙሴ ኢሉ እዩ ተላልዩ። ሕጂ ሓደ ግን ዝገረመኒ እዚ፣ ኣነ ዝገረመኒ ሶል ኦፍ ላይፍን ወዲ ጣባን ምስ ተባኣሱ፣ ክሰርቁ ምስ ተባኣሱ፣ ብስርቂ ናይ ገንዘብ ስውኣት ምስ ተባኣሱ፣ ወዲ ጣባ ንሶል ኦፍ ላይፍ ዝኸሰሶ መንነት ብምቕያር እዩ፣ ሽሙ ብምቕያር። ሶል ኦፍ ላይፍ ብሃኒባል ተወልደ እዩ ዝፍለጥ። ሃኒባል ተወልደ እዩ ዝብል ሓሳዊ እዩ። ሃኒባል ተወልደ ኣይኮነን፣ ፀሃየ መን እዩ ዝበሃል፣ ፀሃየ ገለ እዩ ዝበሃል ኢሉ ኣፈድሕዎ ማለት እዩ። ሕጂ ሰብሲ ለካ ዝኾነ ሰብ ዝገብሮስ ቦቲ ናቱ ተመክሮ፣ ቦቲ ናቱ ክፍኣት እዩ ተበጊሱ እዩ ንሰብ ተኣሽሙ ዝገብር። ወዲ ጣባ ንባዕሉ መንነቱ ቀይሩ ክንሱ ንኻልእ ሰብ መንነቱ ቀይሩ ኢሉ ብምኽሳሱስ ኣነ ገሪምኒ። ሕጂ ካብዚ እንታይ ኢና ንምሃር? ሰብሲ በቃ ካብቲ ክፋእ ንሱ ተንኮል ዝሓስቦ ካብኡ ተበጊሱ እዩ ንሰብ ዝኸሶን እንታይ ኣሽሙ ዝገብርን ተረዲእኒ። ሕጂ ኣነ ንባዕሉ ወዲ ጣባ መንነቱ ዝቐየረ ሰብ እዩ። ዓዱ ዝቐየረ፣ ሽሙ ዝቐየረ፣ ጠቕላላ መንነቱ ዝቐየረ እዩ። ንሶል ኦፍ ላይፍ ከዓ ሽሙ መንነቱ ቀይሩ ኢሉ ምኽሳሱ ኣነ ኣብዚ ገሪምኒ። ብዚ ናይ ተዋስኦ ሲ እንተሃሊካን ኣብዚ ቁሩብ ገሪምኒ። በቃ የስሕቕ እዩ፣ ዘስሕቕ ተኣሽሙ። ቴንክ ዩ። ከይሕሰብኩም ነቲ ካልኣይ ድሕረይ ዘለኻ።